ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ኣብ ናይ ሎሚ መደብና ብዛዕባ 8 መጋቢት መዓልቲ ደቂ ኣንስትዮ ዓለም ከነወግዕ ኢና። ብፍላይ ብዛዕባ ደቂ ኣንስትዮ ኤርትራ ኣብ ሃገራዊ ሓርነታዊ ቃልሲ፣ ቃልሲ ህዝቢ ዘካየድኦ ጅግንነታዊ ቃልስን ዝኸፈልኦም መስዋእትነታትን ከነተኩር ኢና። ብዛዕባ እዚ ታሪኻን ታሪኽ መጋድልታ ዝነበራን እናዘከረት እተውግዓና ገዲም ተጋዳሊት ኣብ ተጋድሎ ሓርነት ኤርትራ ገነት ኣብርሃ እያ። ካብ ፌኒክስ ኣሪዞና፣ ዩናይትድ ስቴትስ። ሃብታም ተመክሮ ቃልሲ ዘሕለፈት ተጋዳሊት እያ። ገነት፣ ዕድመ ፈነወ ንጋባእ ኣኽቢርኪ ብዛዕባ ጅግንነት ደቂ ኣንስትዮና ኣብ ቃልሲ ንህዝብኺ ከተካፍሊ ብምቕራብኪ እናመስገንኩ እንኳዕ ደሓን መጻእኪ ይብል። ከምኡ እውን ንኽቡራት ተሳተፍቲ እመስግን። ክብርቲ ሓፍትን መቓልስትን፣ ቅድሚ ኩሉ እምበኣር ብዛዕባኺ ንተኻተልትና ከተላሊ እሓተኪ። ድሕረ ባይታኺ ክትነግርና እሓተኪ። ኦኬ፣ ብመጀመርታ ነቲ ልዑል ፈጣሪ ስጋዕ ሎሚ ናብዚ ኣብፂሑ ዘብቅዓና፣ ንታሪኽና ክንዝክር፣ ንኣሕዋትና ክንዝክር፣ ንዝሓለፉን ንዘለውን ዘብቅዓና እግዚኣብሔር ኣምላክ ከመስግኖ እፈቱ። ቀፂለ ከዓ ንዓኻ፣ ከምዚ ከማኻ ብዙሓት ኣለዉ እንድዮም፣ ከማኹም የብዝሓዮ። ነቲ ታሪኽ ተጋድሎ ሓርነት ኤርትራ ስጋብ ሕጂ ዘይተነግረ ስለ ዝኾነ፣ ነዚታት ኣምፂኹም ንኽንገር፣ ሰብ ንክፈልጦ ምግባርኩም ከማን ሓደ ዓቢ ፃማ እዩ። ስለዚ ከመስግነኩም ይደሊ። ቀፂለ ኣነ ሽመይ ገነት ኣብርሃ ይበሃል። ካብ ኣቦይ ትልንቲ ብርሃ ከፈይ፣ ካብ ኣደይ ኣኽበረት በራኺ ኣብ ኣርባዕተ ኣስመራ ተወሊደ። ግን ኣቦይ ሓላፊ ወታደር ስለ ዝነበረ ኣብ ዝተፈላለዩ ቦታ እየ ዓብየ። ኣብ ንእሽተይ ዕድመይ ኣብ ዓረዛ እየ መጀመርታ ትምህርቲ ጀሚረ። ኣቦይ ሓላፊ ናይ ወታደራት ስለ ዝነበረ፣ ኣብ ዕቦል ስለ ዝነበረ፣ ንሕና ኣብ ዓረዛ ንቕመጥ ነርና። ንእሽተይ እየ ነይረ፣ ብዙሕ ክዝክር ኣይክእልን እየ ናይ ዓረዛ። ግን ስጋብ ራብዓይ ክፍሊ ኣብ ዓረዛ ተማሂረ። ካብኡ ኣቦይ ንክሳድ ዒቃ ስለ ዝተቐየረ፣ ንሕና ንዓዲ ኳላ ተቐይርና። ኣብ ዓዲ ኳላ ሓምሻይ ክፍሊ ተማሂረ። ካብኡ ኣቦይ ጥሮታ ወፂኡ ንመንደፈራ መፂና ማለት እዩ። ካብኡ ዝተረፈ ዕድመ ኣብ መንደፈራ ኣሕሊፈዮ ማለት እዩ። ኣብ መንደፈራ ካብ ኤለመንታሪ ካብቲ ሓምሻይ ክፍሊ ጀሚረ ስጋብ ሃይ ስኩል ኣብ መንደፈራ ተማሂረ ማለት እዩ። ኣብ 10ይ ክፍሊ ምስ ወዳእኹ ንሜዳ ከም ሰበይ፣ ከም መሓዙተይ፣ ከምቲ ኩሉ ኤርትራዊ ኣብቲ ግዜ እቲ ዝነበረ መንእሰይ ንተጋድሎ ሓርነት ኤርትራ ተሰሊፈ። ኣብ 1974 I believe ወርሒ 9፣ ወርሒ 10 ምስ ሸውዓተ ብፆተይ ተጋድሎ ሓርነት ኤርትራ ኩላህና ስሩዓት ኢና ነርና። ነዊሕ ግዜ ሰሪሕና ኢና ኣብ መንደፈራ። ምስ ሸውዓተ ብፆተይ ብሓልሓለ ጌርና ንሕርት ዑና ወሪድና ተሰሊፍና ማለት እዩ። እዚ እቲ ሓፂር ክስታይ ማለት እዩ። ግርም መላለይ ገነት። ኣብ ተጋድሎ ሓርነት ኤርትራ ትጋደሊ ከም ዝነበርኪ ኣጸቢቐ እፈልጥ እየ። ብውሕዱ ክልተ ግዜ ዝኸውን ተራኺብና ኢና። እታ ካልኣይቲ ዝተራኸብናላ ኣብ 10 እዩ ነይሩ ማለት እዩ፣ ኣብ ስመጃና መነኩሰይቶ። ኣነ እኳ ሽዑ ከምታ ጉጅለ ናይ በዓል ሕድራይን ዕቑባይን፣ ኸዓዮ ዕቑባይን ናይ ምምሕዳር ከተማታት ኣብቲ ከባቢ ኣባል ገይረ እየ ዝወስድ ነይረ እምበር መፃኢ መደባትኪ ዝፈልጦ ኣይነበረንን። ድሒርና እነዕልለሉ እዩ እዚ። ብዝኾነ ተሳትፎኺ ኣብ ተጋድሎ ሓርነት ኤርትራ ቅድሚ ምስላፍኪ ወይ ሜዳ ምውፃእኪ መዓስ ተሰሊፍኪ ጠቒስክዮ ኣለኺ ደኣ እምበር ወተሃደራዊ ስልጠና መዓስን ኣበይን ወሲድኪ? ድሕሪኡ ናይ መጀመርታ መደብኪ ኣበይ ነይሩ? ዝኣመሳሰሉ እስኪ ኣውግዕና። ሕራይ፣ ከምቲ ዝበልኩኻ ኣነ ኣብ ከተማ ስራይቲ እየ ነይረ። ናይ ተጋድሎ ሓርነት ኤርትራ በቶም ኣያታት ናብኡ ዝነበሩ ተሰሪዕና ብዙሕ ስራሓት ንሰርሕ ነርና። ሓደ ካብቲ ስራሓትና መፅሄት ምዝርጋሕ እዩ ነይሩ። ኣብ ዝኾነ ጎደናታት ከይድና ከምቲ ተምሃራይ መንደፈራ ኣብ ባሎ እዩ ዘፅንዕ ነይሩ ኣብቲ ግዜ እቲ። ምክንያቱ ኣነ ግን ጓል ከተማ እየ ነይረ፣ ንባኖ ደፅንዕ እውን ኣይነበረንን። ግን ነቲ ስራሓት ክገብር ናይ ግድን ኣብ ባሎ ከይድና ነፅንዕ መሲልና ነፀላ ተኸዲና ኣብ ዘድሊ ቦታታት መፅሄታት ንዝርግሕ ነርና። ስለዚ ንኸምኡ ድሕሪ ናብኡ ምባሉ እቲ መፅሄት ምዝርጋሕ ገለስ ኣብቲ ግዜትስ ግቡእኻ ተወፊ ዘለኻ ኮይኑ ኣይተሰምዓናን። እታ ግቡእኻስ ብረት ተሓንጊጥካ ምግዳል ጥራሕ እዩ ቃልሲ ድመስለና ነይሩ። ስለዚ ንመጀመርታ ግዜ መጀመርታ ምስ ሓንቲ መሓዛይ ምስ ብርዛፍ ንሜዳ ወፂና ተኸልኪልና፣ ተስፋይ ተኽለዝጊ ኢሉና፣ እቲ ተበርክትኦ ዘለኽን ይዓቢ ካብዚ መፂኽን ትጋደላ፣ ስለዚ ክትምለሳ ኢኽን ኢሉ መሊሱና ማለት እዩ። ተመሊስና። ኢንፋክት ኣነ ኣቦይ ሓያል እዩ ነይሩ። ክምለስ ኣይክእልን እየ ኣነ ምስ በልክዎም፣ ደሓን እሞ ወረቐት ፅሒፍና ነቦኺ ደይ ንህቦም ኢሎም ሲል ናይ ጀብሃ ገይሮም ደብዳቤ ፅሒፎም ነቦይ ሂቦሞ። ሓንቲ ክብለኒ ከም ዘይብሉ ገይሮም ፅሒፎም ሂቦሞ። ዝከረኒ። ብድሕሪኡ ግን እቲ ንገብሮ ነበርና እውን ኣይዕገበናን። እንደገና ካልኣይ ግዜ ምስ ሸውዓተ መቃልስተይ መሓዙተይ ደቂ መንደፈራ፣ ተምሃሮ መንደፈራ መብዛሕትኡ ገሊአን ናብ መንደፈራ ዝቕመጣ፣ ገሊአን ከዓኒ ደቂ ዓዲ ኳላ፣ ምስ ሸውዓተ ኣዋልድ ብሓንሳእ ወፂና። ኣወዳት እውን ኣለዉ፣ ክዝክሮም ኣይክእልን፣ ግን እተን ኣዋልድ ብሸውዓተ ኣዋልድ ኢና ብሓንሳእ ወፂና። ስለዚ ኣነን ብርዛፍን ስውእቲ ለተብርሃን፣ ሓዳስ ኣርኣያ፣ ኣስሊ ገረመስቀል፣ ንግስቲ ተኽለ ትበሃላ ብሓንሳእ ንሜዳ ወፂና ማለት እዩ። ብሓንሳእ እውን ተዓሊምና። ብድሕሪ ተዓሊምና ምስ ወዳእና ዳርጋ 6 ወርሒ ይኸውን ተዓሊምና ኣብ ለይቶ። ብድሕሪኡ ደቂ ተባዕትዮ ብለይቲ ካባና ሓቢኦም ንሜዳ ንባርካ ኣውሪዶሞም። ንዓና ግን ባርካ ክትወርዳ ኣይትኽእላን ኢኽን፣ ምክንያቱ እቲ መንገዲ ኣይተፀንዐን፣ ንደቂ ኣንስትዮ ዝኸውን ኣይኮነን። ስጋዕ ናይ ባርካ መፅናዕቲ ንገብር ኣብ ከበሳ ክትፀንሓ ኢኽን ኢሎምና። ሸብሮ ጌርና ማለት እዩ። ግን ኣይበለን። ካብኡ ኣኪቦም ምስተን ብሓማሴን ድወፃ ኣብ ዓድናኣምን ገይሮም ንዓድናኣምን ከድና ማለት እዩ። ካብ ሰራይ ካብ ለይቶ ንዓድናኣምን ወሲዶምና ማለት እዩ። ኣብ ዓድናኣምን ትዝክሩ ተኾንኩም እቲ እሱራት ካብ ሰምበል ድወፅሉ ብርቱዕ ደብዳብ ዝተገብረ ኣብ ዓድናኣምን ነይሩ። ኣብኡ ንመጀመርታ ግዜ ስውኣት ቀቢርና፣ ተጋደልቲ ምዃንና ዘረጋገፅናሉ ግዜ እዩ ነይሩ ማለት እዩ። ኩላህና እቲ ግቡእ ተጋዳላይ ክገብሮ ዝኽእል ንብፃይካ ምቕባርን ስለ ዝነበረ ሽዑ ኢና እቲ ናይ ብሓቂ ክስታይ ጌርና። ሓደ ሰብ ከ ኣብቲ ግዜ እቲ ኩላህና ኣምና መለኪን መፅያ መሪሕነት መፅዮም ማለት እዩ። ብርቱዕ ኣኼባ ተገይሩ፣ ምስ ኣሕዋትና ብረት ክንዓጥቕ ኣለና፣ ጀብሃ ክትዓጥቃ ኣይትኽእላን ኢኽን፣ ጀብሃ ንመጀመርታ ግዜ ብብዝሒ ደቂ ኣንስትዮ ስለ ዝመፅኣ መፅናዕቲ ክንገብር ኢና ኢሎምና። ኣቢና። ብዙሕ ሽግራት ነይሩ። ዳሕራይ ኣምለ መለኪንን ገነትን፣ ሳባ፣ በዓል ገነትን ኣልማዝን መፅናና ማለት እዩ። ኣብኡ ድማ ኣይዓገብናን፣ እቲ ህዝቢ ዝነበረ ኣይዓገብናን። ካልኣይ ነገር እቲ ኣብቲ ግዜ እቲ ዝነበረ ዘይዕገበና ድማ ንሳተን ከም ተጋደልቲ ኮይነን ክመፃና ንፅበየን ነርና። ምምፀአን ተሓጒስና ነርና ከይረኣናየን። ግን ምስ መፃ ናይ ከተማ ክዳን ተኸዲነን ምስ መፃ ድሌትና ኣይነበረን ከምኡ። ምክንያቱ ንሕና ኣፍሮ ኮይነን ካላሽን ዓጢቐን ክመፃና ኢና ተፀቢና። ከምኡ ስለ ዘይመፃና መብዛሕትና ሓሪቕና ማለት እዩ። ኮይኑ ግን ብድሕሪኡ ምፅናሕና መደብ ተወዲቡ ሓይልታት እንተኢሎምኻ በቃ ከምዚ ንዓዛ ዓለም ዝጨበጥካያ ሞት ኢኻ ትኸይድ ዘለኻ፣ እሱ ይኮነን ዝረኣየና። ዋላ ንኡስ ዕድመ እንተሃለወ ሓይልታት እንኳ እዚ ኩሉ ተጋዳላይ ይሕጎሳ፣ በቃ ሓይሊ ተመዲብኪ ኢሎም። ኣነ ሽዑ ምስ ሽዱሽተ ደቂ ኣንስትዮ ን425 ሓይሊ ተመዲበ ማለት እዩ። ኣብኡ ሓይልና ዓሪዳ እያ ፀኒሓትና። ኣብ ፀላኢ ኣብ በዓል ጓሓፍ ዝበሃል ቦታ ንሓደ ወርሒ ክልተ ወርሒ ዝገብር ዓሪዶም ንፀላኢ ንኸረን ምውራድ ዝኽልክልሉ ዝነበረ ብርቱዕ ቃልሲ ፀኒሕና። ኣይሰነፍናን፣ ዓቕምና ጌርና ኣብኣ ነይረ ማለት እዩ። ስለዚ ኣብቲ 425 ዝኸድና ኣነን ስውእቲ ለተብርሃን ሃይለን፣ ሓዳስ ኣርኣያ፣ ሰፊያ ክያር፣ ኣልማዝ ገርማርያም፣ ካብኡ ሓንቲ እውን ገነት ትበሃል። ሽዑ እቲ ምስ በልና ተወጊኣትና፣ ናይ ኣብ ቤት ፅሕፈት ፈፃሚ ሽማግለ ነይራ። ሰሚዐ ቅድም ድሕሪ እቲ ቃልሲ ሽዑ ስለ ዝኸደት ኣይፈለጥኩን። ዳርጋ ብሓንሳእ ተመዲብና ኣብቲ ሓይሊ ማለት እዩ። ስለዚ ኣብቲ ሓይሊ ኣብ ውግእ ፀኒሕና፣ ብርቱዕ ውግእ እዩ ነይሩ። ኣይሰንበድናን። እቲ ናይ ዓድና ኣምን እውን ዓብዪ ክስታይ ገይሩና ፀኒሑ፣ ኣይሰንበድናን። ከም ብፆትና ካላሽን ሒዝና ግቡእና ጌርና ማለት እዩ። ስለዚ ኣብቲ ሓይሊ እየ ፀኒሐ ንነዊሕ ግዜ። ኣነ፣ ብፆተይ እውን ፀኒሐን እየን። እቲ መብዛሕትኡ እቲ ሓይልና ትገብሮ ዝነበረት ናይ 104 እያ ኣብቲ ግዜ እቲ ነይራ። ናሳ ደፅናዓቶ፣ እዚ ኩሉ ኣብ ኣስመራ 75 ዝህረም ዝነበረ ሓይልና ተሳትፈቶ እዩ። ብቐጥታ ካብ ቀፂልና እውን ስጋብ ዒላ በርዒ፣ I mean፣ ናይ ሓልሓለ መሳለ ዘውፃና እውን ንሕና ኢና። ስለዚ እቲ ኣብ ከባቢ ኣስመራን ኣብቲ ከባቢ ከበሳን ዝነበረ ውግእ ከይተሓለለ በዓል ዓዲ ቢደል ውግእ፣ ናይ በዓል ናይ ሰሓርቲ ዝነበረ ውግእ፣ በዓል ስውእ ማንጁስ ዝሞተሉ፣ ዝተሰዋኣሉ ኣብኡ ዝነበርና ኢና። ምስ ህዝባዊ ግንባር ሓቢርና ቃልሲ ጌርና ተዋጊና፣ ዝተዋጋእናሉ ግዜ ብዙሕ ክሳየት ኣቢልና ሓይልና ሓንቲ ሓያልን ፈላጥን ዋላ ፀላኢ ዝፈልጣ ዝነበረት ሓያል 425 ብዕስማን ሳልሕ ትምራሕ ዝነበረት ሓይሊ እያ። መብዛሕትኣ 60 70% ካብኣቶም ደቂ መታሕት ነዊሕ ዓመት ዝተቃለሱ ናይ 72 ናይ ቀደም ተጋደልቲ እዮም። ብዙሓት ኣይኮናን ደቂ ከበሳ ነርና። ዳሕራይ ግን ብዙሓት ደቂ ከበሳ ብኣኮሎ ግዛይ ተዓሊሞም ዝመፁ ስለ ዝተሓወሱና ድማ ካብቲ ዝነበራ ብርትዕ ንላዕሊ ነይራ። ስለዚ ኣብኣ ንነዊሕ ፀኒሐ ስጋብ ተኽሊጥ ኣብኣ ፀኒሐ ማለት እዩ። 76 ተኽሊጥ ስጋዕ ዝግበር ናይ ክሳይ ኣብኣ ፀኒሐ። ብድሕሪ እውን ኣብኣ እየ ተመዲበ ድሕሪ ተኽሊጥ እውን። ካብኣ ተመዲበ፣ ካብኡ ሕክምና እንግሊዝ ፅሒፎም ዝኽእሉ፣ ፅሒፎም ኣንቢቦም ዝኽእሉ ሕክምና የድልዩና ኣለዉ ስለ ዝተባህሉ ንሕክምና እንግሊሽ ብኣባደኛ እውን ብዘርጋብር፣ ስውእ ዘርጋብር ዝተጀመረት ኣብ ደንበጎሎም ቤት ትምህርቲ ሕክምና ኣብኣ ተሳቲፈ ማለት እዩ። ድምፂ የለን ናይ ዘረባ። ናይ ድምፂ የለን። ድምፂ የለን መስለኒ። እዋይ፣ ድምፂ የለን ናይ ዘሩ። ዘሩ ድምፂ የለን ናትካ። ድምፂ የለን። ሚዩት ገይረ ፀኒሐ። ኦኬ። ቅድሚ ናብ ሕክምና ምኻድና፣ ኣብቲ ትሳተፎ፣ እታ ሓይሊ ትሳተፎ ዝነበረት ውግኣት ፍሉጥ እዩ። ናይ 104 ኩሉ ግዜ ኣብ ከባቢ ከተማታት ኣስመራ እቲ ከቢድ ንጥፈታታ፣ ከምቲ ዝገለፅክዮ ከዓ 425 እታ ተግባራዊት ሓይሊ ነይራ። ኣብዚ ከምቲ ዝጠቐስክዮ ለተብርሃን፣ ተጋዳሊት ለተብርሃን ተሰዊኣ። ብኸመይ ተሰዊኣ? ብዛዕባ ቁሩብ ዶ ክትዛረቢ ትኽእሊ? ለተብርሃን ካብተን ከድንቐን ዝኽእል ደቂ ኣንስትዮ እያ ነይራ። ማለትሲ ናይ ወዲ፣ ኣነ ዝበለ ወዲ ከምኣ ኣይክእልን። ለተብርሃን ፖለቲካ ዘይትፈቱ፣ ኣብ ውግእ ደማ ዝፈልሓ ሰብ እያ። ውግእ እንድሕር ሃትያ እዚ እንታይ ክገብራ እየን እምበር ነብሳ ተኸላኺላ ኣይትዋጋእን እያ። ብዙሕ ግዜ ተቐፂዓ ነይራ እያ ብኸምኡ። ህጁም እንድሕር ኢልካያ ልዕሊ እቲ ኩሉ እዩ ንዓኣ። እቲ ሞት ከም ዘሎ እንድሕር መዓልተይ ኮይና ክኸይድ እያ እምበረይ ተጠንቂቕካ ምውጋእን ገለመለን ዘይተዘውትር ዝነበረት ንፍዕቲ ተጋዳሊት እያ ነይራ። ለተብርሃን ብውግእ ደኣ ተዛረባ እምበር ፖለቲካ ኣይትዛረባ። እቲ ግዜ እቲ ዝነበረ እቲ ኩሉ ህዝቢ ተጋዳላይ ትፈልጦ ኣብ ጀብሃ እቲ ናይ ስጋ እቲ ዘይኸፍአ ኣብ መንጎ እስላምን ክርስትያንን ዝነበረና ግዜ እዩ ነይሩ። ኣብቲ ግዜ እቲ ንምንታይ እንተበልካኒ እቲ ግዜ እቲ ካብ መታሕት ዝነበሩ እቲ ባህሊ ይፈላለ ስለ ዝኾነ ኣብቲ ዓባብያና ፋላ እንድዩ ኣብ ከበሳ ምስ መፁ ኣብ ልምድና ንሕና ደቂ ከበሳ ኣብ ከተማ ደቂ ከበሳ ኣብ ዓራት እንድሕር ተነፂፉ ምፅእ ኢልካ ኮፍ ኣይትብልን ኢኻ። ናቶም ግን ባህሎም ከምኡ ኣይኮነን። ንሕና ግን ንእሽነት ነይሩ ነዚ ንፃረሮ ነርና። ካልኣይ ነገር ድማ ናይ ስጋ ጉዳይ ነይሩ። ምክንያቱ ክርስትያን ውሕዳት ኢና ነርና። ስለዚ ንሕና እሳቶም ናትና ዘይበልዑስ ንሕና ከ ከመይ ጌርና ኢና ናቶም ዝበልዑ ዝብል ሕማቕ ኒሕ ነይሩና። መምፅኢና ረሲዕና ውዒልና ክንሓድር ከም ዘይንኽእል እንዳፈለጥና ከለና ኣብኡ ብርቱዕ ፀገም ስለ ዝነበረ ብዙሕ ሽግራት ነይሩ። ሓይልና ስጋ ኣብ ድፋዓት ኢና ዝተፈላለናሉ ግዜ ነይሩ እዩ። ብጣዕሚ ሕማቕ ሓይሊ እያ ነይራ። ብድሕሪኡ ንኣኼባ ኢሉ ረመዳን ምስ መፀ ኣኼባ እንዳገበርና ከለና እቲ ውግእ መፂ። እቲ ውግእ ኣጋጣሚ እቲ ናይ ኮለኛ ኣይተፀንዐን ፀኒሑ። ኩሉ ግዜ የፅንዕዎ እሞ ንነግሩና እሞ እቲ መንገዲ ንሕዝ ነርና። እታ መዓልቲ እቲኣ ግን እቲኦም ናይ ከተማ ኣየፅንዕዎን ድዮም ፀኒሖም ኣይፈለጥዎን ድዮም ፀኒሖም ፀላኢ መፂኡ ኣብ ጥኻ ሽኬት በፂሑ። እቲ ክበፅሕ ከሎ ከዓኒ ብፆትና ከዓ ብ10 ፀኒሖም ድማ ንተኽሊጥ ኢሎም ዝመፁ ድማ ኣብ ሽክቲ ተራኺቦም ማለት እዩ ምስቲ ወተሃደር እቲኦም። ስለዚ ኣብኡ ተኹሲ ምስ ኮነ ንሕና ንፀላኢ ክንመርሶ ኢልና ኣይኮናን ግና ግን ፀላኢስ ክፍተፈርሐ ኣለዉ እባ እዮም ገለ ኢሉ ንብፆትና ንኸይሃስዮም ኢና ንጎይ ነርና። ስለዚ ጉየዩ ኺዱ ስለ ዝበሉና ካብቲ ኣኼባ ምስ ጎየና ኣብቲ ድፋዕ ክንድይብ ግን ይርእዩና ስለ ዝነበሩ ከም ድላዮም እዮም የጥፍኡና ነይሮም። ብዙሕ ሸውዓተ ተጋደልቲ ጥፊእና ኢና። ምክንያቱ ፈፂምካ ንሕና ጥራሕ ሰብ ክንኮኖም ጥራሕ ኢና እምበር ክሓልፉ ጠው ከነብሎም ኣይደለናን። ግን ተመልከተለይ ነይሩ ብኦም እቲ ስትራቴጂካዊ ቦታ ሒዞሞ እዮም ነይሮም። ኣብኡ እንዳጎየና ከለና እያ ተወጊኣ ለተብርሃን ግን ኣንሳሕቡ ተባሂልና። እቲ ዝሕዝነካ ድማ ውግኣትናን ስዋኣትናን ኣየውፃናን። ኣንሳሒብና ኢና ምክንያቱ ምሸት ክንምለስ ኢና። ሕጂ ንገብሮ ነገር የብልናን። ዝጠፍአ ጠፊኡ ስለ ዝኾነ ዘይጠፍአ ይጥፋእ ክንወፃእ ኣለና። ምሸት መፂና ምሸት እዩ ቀትርና ንዓና ምሸት መፂና ውግኣትናን ስዋኣትናን ክንቀብር ኢና ስለ ዝበሉ ኩሉ ተጋዳላይ እንዳሓረቀ እዩ ተመሊሱ ኣብቲ ነይሩ። ዋላ እቲ ናይ ስጋ ዳ የባእሰና እምበር ኣብ ውግእ ክንከውን ከለና ንሕድና ብጣዕሚ ኢና ንተሓላለይ። ብጣዕሚ ከምዚ ተባኢሶም ዶ ነይሮም እዮም እኳ ኣይትብልን። ዳሕራይ ሓይልና ምቕሉላት ኣሕሊፎም ዶ ይሂቡ ንዓና ሕጂ ብጣዕሚ ቀደም ተሰዊእና ምሃለና ኣብቲ ከምቲ ዝነበርናዮ ንሕና ግን ሓይልና ጠቒሰ ክውድኦም ኣይክእልን እየ። ኣሕሊፎም ክቡኻ ዘይደልዩ ንቕድሚት ዘይሰዱኻ ብጣዕሚ ክሳይ ነይሩና። ኤኒወይ ብከምዚ ለተብርሃን ተሰዊኣ። ስለዚ ስዋኣትና ስለ ዘየውፃና ምሸት ከይድና ግን ሬሳና ኣውፂና ቀቢርና። እቲ ዝፀልማት ናተይ ኣነ ክብለካ ከም ንለተብርሃን ምስዋእስ ሓላፍነት ናተይ ገይረ ወሲደዮ። ኣነ ኣይኮንኩን ሰሪዐያ ለተብርሃን ንባዕላ ስርዕቲ እያ ነይራ። ግን ብሓንሳእ ምውፃእና ኣብቲ ሓይሊ ብሓንሳእ ነዊሕ ምኻድና እቲ ኩሉ ሓላፍነት ኮይኑ ተሰሚዕኒ። ናታ ሞትሲ ኣነ ንውፃእ እንተድብል ነይራ ኣነ ውፃእ ኣይኮንኩ ኢለ ኢና ኮነን ወፅየን ብነናህና ስምዒት ነይሩና። ግን ኣብ ሓንጎለይ እቲ ዘሸገረኒ ናይ ለተብርሃን እዩ ነይሩ። ምክንያቱ ኩላህና እኮ ክንስዋእ ምኳና ንፈልጥ እንተነበርና ኣብቲ ግዜ እቲ ናይ መጀመርታ ግዜ ጓል ኣንስተይቲ ምሳኻ ዝነበረት ጎንኻ ክትቀብር ከለኻ እቲ ዝኸፍአ እቲ ዝሓየለ ፅንዓት ዋላ ይሃብካ እምበር ንመጀመርታ ግዜና ግን ብጣዕሚ ሃስዩና ነይሩ ንዓና ንኩላህና እተን ኣብኣ ዝነበርና በዓል ሓዳስ ብጣዕሚ ሃስዩና ነይሩ። ምክንያቱ ንቀራረብ ስለ ዝነበርና ካብቲ ካልእ ድማ ናይ ለተብርሃን መስዋእቲ እቲ ዝኸፍአ መስዋእትን እቲ ክወፀልካ ዘይክእል ስጋብ ሕጂ ምኳኑ ክገልፆ ደሊ። ግርም ሓቅኺ ብዙሕ እዩ ተኸፊሉ። ድሕሪ እዚ ሕክምና ኮርስ ክትወስዲ ተሳሒብኪ። መን መን ኢኽን ተሳሒብክን? ኣበይ ከወሲድክን እቲ ኮርስ? ሕክምና ኣነ ከም ዝድብለካ ካብ ሓይለይ ኣነ ጥራሕ እየ ከይደ። ኣወዳት ነይሮም ካብ ሓይልታት ብዙሓት ድመፁ ዳርጋ 30 ንኸውን ኢና ተጋደልቲ። ካብ ሕክምና ድማ ብዙሓት ኣዋልድ ወሲዶም ከም በዓል ሳባ ብዙሓት ዝበሃላ ካብ ሕክምና እውን ኣውፅኦም። ብዙሓት ተጋደልቲ ኢና በዓል ክስቶ ክስቶ ኢለ ክዝክረልካ ኣይክእልን እየ ረሲዐ እየ። እቲ ትምህርቲ ዝወሰድናዮ ከዓ ልክዕ ከምታ ናይ ኢተገመነን ትምህርቲ ዝወሰድዋ ኣብ ውሽጢ 6 ወርሒ ክንውዳኣ ከም ዘለና ንኩሉ ዝገበርናዮ ትምህርትና ፕራክቲስ እንዳገበርና ኢና። ኣብቲ ሕክምና ዘይኮነ ኣብቲ ገባር ዋላ ኣብ ምሕራስ እንድሕር ዘይሓሊፍካ ኣይሕልፉኻን። ብጣዕሚ ፅንኩር ትምህርቲ እዩ ነይሩ። ዳሕራይ ኣብቲ ርእሲ እዩ እቲ እንግሊሽ ረሲዕና ኣይኮናን፣ ሽዑ ኢና ወፂና እኳ ክንርስዖ ኣይንኽእልን። ግን እቲ ናይ ተጋደልትን ኣነ ብሕልፊ ኣብቲ ሓይልታት ዘሕለፍክዎ ብዙሓት ነገር ስለ ዝነበረ ይሸግረና ነይሩ ንኩላህና። ግን ኤኒወይ ወዲእናዮ፣ ፕራክቲስ እናገበርና ኢና ወዲእናዮ። መምሃራን እውን ንፉዓት ነይሮምና ድሕግዙ። ኣብ ደንበጎሎም ሕክምና ፕራክቲስ እንዳገበርና፣ ኣብቲ ከባቢ ገባር እውን ሕክምና ፕራክቲስ እንዳገበርና ኣብኡ ወዲእና። ብድሕሪኡ ግን ኣነ ኩላና እቶም ድመፅዎ ከይዶም፣ ኣብ ሓይልታት ዝተመደባ እውን ኣብኡ ኣብታ ዕያዳ ዝተመደባ እውን ነይረን። ግን ኣነ ኣብኡ ንክፀንሕ እሞ ሓይለይ ኣብ ዘላ ተፈሊጦም ንክወስድኒ ኢሉ ኢለ እየ ተሪፈ። ተኸስተ ኣርኣያን እዮብ ኣዘርያን እዮም ነይሮም ኣብቲ ሕክምና። ስለዚ ስጋብ ሓይልኺ ክንወስዳ ኢና ዝብሉኺ ምሳና ፅንሒ ስለ ዝበሉኒ ኣብኡ ከም ኣባል ኮይነ ፀኒሐ ማለት እዩ። ትስማዕ የለኻን ዘሩ። ሚዩት እናገበርኳ እንዴ። ድሕሪ ናይ 6 ወርሒ ኮርስ ምውሳድክን ኣበይ ተመዲብኪ? ኣብታ ሕክምና ደንበጎሎም ተመዲበ። ከም ሓኪም? ከም ሓኪም ኮይነ ኣብኣ ተመዲበ። ምክንያቱ ስጋብ ሓይሊ ክትፅውዕኺ ኣብዚኣ ፅንሒ ኢሎምና፣ ሓይለይ እውን ክለይም ኣይገበሩንን መስለኒ፣ ረሲዖምኒ መስለኒ፣ ኣይፀውዑንን። ኣነ ከዓ ኣይበልኩ ማለት ናበይ ሓይሊ ኢሎም እሞ ኣበይ ኣለዉ ኢለ ክኸይድ። ስለዚ ኣብኣ ፀኒሐ ማለት እዩ፣ ኣብ ደንበጎሎም ፀኒሐ ስጋዕ መጨረሽታ። ኣብዚ ደንበጎሎም እንከለኽን ዲኽን ዝተኣሰርክን? እወ፣ ዳሕራይ እንታይ ድዩ መሲልካ፣ ኣብ ስለምንታይ እዩ፣ ንምንታይ ኢኽን ተኣሲርክን? ደንበጎሎም እታ ዝሓየለት ሕክምና፣ ዓባይ ሕክምና፣ ዋላ ካብ ደንከል ውግኣት ዋላ ብዙሕ ዓባይ ነይራ። ኢትዮጵያ ፈሊጥዋ መስለኒ እቲያ፣ ብዙሕ ይስዕር ነይሩ ክድብድብ፣ ግን ኣጋጣሚ ኣይተበለትን። ኣነ ግን ክብለካ ዝድኽእሊ ስጋብ 1000 ዝኾኑ ውግኣት ነይሮምና። ኣብ ሕክምና ዘሎ ላይፍ ኣብ ሓይልታት ይሓይሽ። ምክንያቱ ኩሉ ግዜ ሓይልታት እንድሕር ኬድካ ብርቱዕ እዩ ገለ እዩ ይብላ እሳተን። ኣነ ግን ኣብ ከምኡ ኣብ ዝኸድክዎ ክትበልዕ ግዜ የብልካ፣ ነብስኻ ክትኣሊ ግዜ የብልካ። ኣብ ሓይልታት ተኾንካ ድሕሪ ውግእ፣ ውግእ ኣብ ዘይብልካ ግዜ ትዕርፍ ኢኻ። ኣብ ሕክምና ግን ዕረፍቲ ዝበሃል የለን ክነግረካ። ክትሕክም ፀኒሕካ ምግቢ ትሰርሕ፣ ባዕልና ኢና ምግቢ ንሰርሕ። እቲ ትብለካ 10 መጎጎ ነይሩና። ነዚ 10 መጎጎ ሓንቲ ሰዓት እውን ጠፊኣ ኣይትፈልጥን እያ እታ መጎጎ ክነግረካ። ስለዚ ክሕክም ውዒልካ ቁስሊ ክንደይ ክትኣስር ውዒልካ ጀሶ ገለመለ መሊሽካ ድማ ተረኛ ከማን ናይቲ ምግቢ ትኸውን፣ ምግቢ ትገብር፣ ምግቢ ጌርካ ድማ ከተብፅሖም ኣለካ። ገሊኦም ዘይበልዑ ኣለዉ ከተብልዖም ኣለካ፣ ነብሶም ክትሓፅቦም። ኣብ ሕክምና ዝሰርሕ እቲ ዳብል ቃልሲ ዝተቃለሰ እየ ዝብለካ ኣነ ንዘይፈልጦ ሰብ። ሕክምና ክምስገኑ ዝግብኦም ዓብዪ ኣበርክቶ ዘበርከቱ እዮም። ዘይዕርፍ ኣይትዕርፍ። ኣነ ክነግረካ ኣብ ወርሒ ሓንሳእ ከም ነብስና እንድሕር ተሓፂብና፣ ኣብ ወርሒ ሓንሳእ ክዳንና እንተሓፂብና መን ከማና? ሓንቲ ሰብ ናይ ኩሉ ሰብ ክዳውንቲ ሒዛ ትኸይድ፣ ናይ ኩላና ትሓፅብ። ክትሓፅብ ከለኻ ናይ ሕሙማት ኢኻ ትሓፅብ። ስለዚ ሕክምና እቲ ዝበርትዐ እዩ ነይሩ። ስለዚ ኣነ ከመስግነን ይደሊ እተን ኣብ ሕክምና ዝተበላ። ሓደ ሓደ ግዜ ሰብ ንሕና ሓይልታት እንዲና ነርና፣ እሳ እንታይ ተጋዲለን ንዝብል ቃልሲ ኣብ ሕክምና እዩ እቲ ዝኸፍአ ነይሩ። ስለዚ ብድሕሪኡ ደንበጎሎም እንዳተፈለጠት ከይዳ ኣብ ክንዲ ሓንቲ ዓባይ ትኸውን ንኣሽቱ ንኣሽቱ ኣብ ሰራየ ሓንቲ፣ ኣብ ሓማሴን ከምኣ ሓንቲ፣ ኣብ ኣከለጉዛይ ሓንቲ ክንግበር እምበር እዚ ፀላኢ እንድሕር ፈሊጥዎ ብዙሕ ጥፍኣት እዩ ዘለዎ ስለ ዝበሉ ኣብኡ ኣይትኸውን ኢና ኢልና ብዙሕ ክትዓት ስለ ዝበልና ካብተን ነዚ ነገር እዚ ኣውፂእኽን ተሳውራ ደለኽን ንስኻትክን ኢኽን ተባሂልና ሰለስተ ተጋደልቲ ተኣሲርና ማለት እዩ። እታ ሓንቲ ብፀይትና ሰፊያ ከም ዝብለካ ሰፊያ ኸያር ነይራ። ሰፊያ ኣብቲ ናይ ፀጥታ ረሲዐ ሽሙ ኣብ ናይ ዘርአ ነይሩ ናብኡ ምስ ከደት ንሳ ተሪፋ ኣብኡ። ንሕና ግን ካብቲ ፀጥታ ካብ ባርካ ሰብ ሰዲዶም ሓደ ወታደር ማለት እዩ። ወታደር ሒዙና ንባርካ ንክኸይድ ተጋዳላይ ማለት እዩ። ዓንደ ብርሃን ዋላ ገለ ዝብል ብጣዕሚ ጥዑይ ሰብ እዩ። ኤኒወይ ንሱ ሒዙና ንክኸይድ ንክልቴና ንዓይን ረዛንን ኣነን ረዛንን፣ ረዛን ኣብ ካናዳ ኣላ ሕጂ። ተሰሚዓቶ ክሰምዖ እያ። ረዛን ወልደ ሊባኖስ ትበሃል፣ ካብተን ናይ ኢትዮጵያ ነርስ ዝነበረት እያ። ክልቴና ተኣሲርና ንባርካ ንኸይድ ማለት እዩ። ኣብቲ ግዜ እቲ ፀጥታ እንዳተንቀሳቐሰት እያ ትሰርሕ ነይራ፣ ኣብ ሓደ ቦታ ኣይነበራን። ኣይትፈርስን እያ ስለ ዝበልክን ዲ ሕክምና ክትቅፅል ኣለዋ። ሕክምና ንኸይትፈርስ ሸብሮ ጌርክን ካልኦት ሰባት ኣነቓኒቅክን ኢሎም ኢላ። ንኸይትዕፆስ ኣነቓኒቅክን ብዝብል ኢና ተኸሲስና። ካልእ ዋላ ሓንቲ ነገር የብልናን። መራሕቲ ኣድማ ኮይንክን። እወ፣ መራሒ ኣድማ ጌርክን ንስኽን ኢኽን ትርብሻ ዘለኽን ተባሂልና ምስ ረዛን ወልደ ሊባኖስ ንፀጥታ ተኽረሬት እያ ነይራ ኣብቲ ግዜ እቲ ናይ ፀጥታ ናብኡ ከይድና ማለት እዩ። እቲ ክንከይድ ከለና በይንና ኢና ከይድና። ዳሕራይ ግን ኣብ መንገድና በዓል ኣስመሮም በርሀ፣ በዓል ስውእቲ ኣብርሀት ኣብ መንገዲ ንረኽቦም። ኣስመሮም በርሀ መምህረይ ነይሩ፣ ፖለቲካ መምህር ኣብ መጀመርታ ድወፃ ከሉ። ኣብርሀት ከዓኒ ከመይ ንበይንኽን ነርክን? መን እቲ መንገዲ ሲ ምስ ሰብ ኣይተራኽበን ተባሂሉ ንበይንኻ ውሰደን ምስ ሰብ ሒዙክን ዝወርድ ዘሎ። እወ፣ ሕጂ ንበይንና እዩ ወሲዱና። ዳሕራይ ግን እቲ ፈሪሕና ኣድማ ጌርና ናይ ምግቢ ክልቴና ድሕር ማለት ኣድማ ንግበር እሞኒ ፈሪሑም ሰብ ክሕውሰና እዩ ዝብል ግምት ጌርና ማለት እዩ። ኣድማ ጌርና ከይበላዕና ግን ንበልዕ ነርና። ተምሪ ገለ መለ ሒዝካ ኢኻ ንባርካ ትወርድ። ከምኡታት ንበልዕ ስለ ዝነበርና ኣይፈልጥን እዩ ንበልዕ ከም ዘለና። ኣድማ ምስ ገበርና ተረቢሹ ትወዲ ክልተ መዓልቲ ከይበላዕና ስቕ ስለ ዝበልና ደኺምና። ሕጂ ምስ ተረበሸ ከይፈተወ ኣብ ሓንቲ ዓባይ መንገዲ ምስ ወሰደና በዓል ኣስመሮም በርሀን ስውእቲ ኣብርሀትን ኣብኣ ንረኽቦም ማለት እዩ። ኣነ ኣስመሮም መምህረ እዩ። ኣብርሀት ከዓኒ መንደፈራ ተማሂራ ነይራ። ፈልጣ ነይረ፣ ብዙሕ ኣይኮንኩን ፍልጠተይ፣ ግን ጓል ቤት ትምህርተይ ነይራ። ኣብ 10ይ ክፍሊ ብሓንሳእ ተማሂርና ነርና። ስለዚ ንዓና ሕጂ ፈኺስልና ማለት እዩ። ዳሕራይ ተኽረሬት ወሪድና ኣብቲ ጆርዲን ዝነበሮ ቦታ እዩ ምስኦም። እታ ቤት ፅሕፈት ድማ ኣብኣ እያ ነይራ፣ ናይ ጃዕፈር እያ ነይራ። ጃዕፈር ቤት ፅሕፈት ናብ ጃዕፈር እዩ ናብ ልኢኾምና ነይሮም። ጃዕፈር ነይሩ ኣብ ተኽረሬት ኣብኣ ፀኒሖምና። ግን ንሕና ቤት ፅሕፈት ኣይከድናን፣ ምስኦም ኮፍ ኢልና ኣብቲ ጆርዲን ዝነበሩ ቦታ ዝፈልጥዎም ነይሮም ንሳቶም ሓሪዶምልና ኣቢልና። በቃ ንዖም ምስ ረኸብናስ ከምዚ ንሶም ደድሕኑና ኮይኑ ተሰሚዕና ክነግረካ። ተኺሱልና ሽግርና ምስ ነገርናዮም ብዙሓት ተጋደልቲ እዮም ሻለካ ንትንካፍ ኮይኑ ተሰማዓና። ዳሕራይ ከይዱ ነጊርዎም ንሱ መልሾም ሰብ ሰዲዶም ኣምፂኦምና ማለት እዩ። እቲ ቤት ስታይ እቲ ማእሰርቲ ክብለካ ከለኹ ስቕ ኢሉ ማእሰርቲ ኣይኮነን። እቲ ኩልኻ ተጋደለስ ኣብ ሓደ ዘሪዓ ኢኻ ኮፍ ትብል። ከም ደል ባዕልኻ ትሰርሕ፣ ባዕልኻ ትገብር። ምስ መፃና ብዙሓት ተጋደልቲ ተመሪዶም ዶ ንክሱዳን ገለ ዶ ኢሉ መዓት ይፀኒሖምና። በቃ ዋልድ ንሕና ኢና ንበይንና ምስ ረኣዩና በቃ ኣብዛ ደቐሙጥና ኣፅሊእኖም መደቀሲኦም ድህቡና መሬት ኢኻ ትድቅስ። ብጣዕሚ ፅቡቅ ገይሮም ተቐቢሎምና እቶም ተጋደልቲ ማለት እዩ። ኤኒወይ ኣብኡ መን ኢኽን ድብለና ኣይነበረን ክነግረካ። ሓደ ወርሒ ፀኒሕና ዋላ ሓንቲ ነገር ከይተሓተትና። ስለዚ ኣብኣ ፀኒሐ ኣብኣ ሓደ ወርሒ ተኣሲ ኮፍ ኢልና። ማእሰርቲ ኣይኮነን ግን ንኸይድ ነርና ኢና ከዓ ንወፅእ በፂሕካ ትመፅእ መን ኢኻ ይብለካኒ ግን ኣብ ትሕቲኦም ኢኻ ዘለኻ ማለት እዩ። እወ እሱራት ምዃንክን ጥራሕ ኢኽን ትፈልጣ ነርክን እምበር ከም እሱራት ትሪትድ ኣይኮንክንን ማለት። ኣይኮናን ትሪት ሕማቅ ኣይገበሩናን ኣይሓተቱናን። ምስ ሰብና ምስቶም ተጋደልቲ ግን ኣብኣ ንውዕል ንሓድር። ዋላ ሓንቲ ግን ዝሓተና ሰብ ኣይነበረ ወይ ከዓ እንታይ ትደልያ ከም ደቂ ኣንስትዮ ዝበለና የብልናን። ኣነ ብጣዕሚ ኣብኣ ብጣዕሚ እየ ሓዚነ ማለት እዩ። ምክንያቱ ከም ደቂ ኣንስትዮ መጠንሲ ኣይተሓተትናን። እወ ከም እሱራት መጠን። እሱራት ጥራሕ ዘይኮነሲ ናይ ደቂ ኣንስትዮ ብዙሕ ነገር ደድሊ ኣሎ እንድዩ ከም ደቂ ኣንስትዮ መጠን። ኦኬ ያ ያ። ነው ፍልይ ዝበለ ናይ ተፈጥሮ ነገራት ኣሎ። እቲ ዝሕዝነኒ ኣብቲ ኣብ ቤት ፅሕፈት ከም ሰክረታሪናቱ ድያ ገለ ሓንቲ ተጋዳሊት ነይራ። ትኣቱ ትወፅእ፣ እቶም ተጋደልቲ ክትወፅእ ከላ መዓት እዮም ዝዛረብዋ። ኣነስ ግደፍዮ ነዚአን ከይብልዋ ወላ ሓንቲ መዓልቲ ሓታህና ወይ ሓንቲ መዓልቲ እንታይ ፀገም ኣለክን ኢላህና ኣይትፈልጥን። እዛ ወርሒ ብኣ ክንቅመጥ ሓንቲ መዓልቲ ግልፅ ኢላ ሪኣና ኣይትፈልጥን። እወ ስለዚ ካብኡ ቀፂልክ ናበይ ከይድክ? ካብ ማእሰርቲ ብኸመይ ተወዲኡ እቲ ናይ ማእሰርቲ ጉዳይ? ዳሕራይ ጃዕፈር እንታይ ኢሉና ጉዳይክን ገና ናብቲ በዓል ሃይለ ወልደ ስላሴ ዝነበርዎ ካብኦምሲ ሓደ ሰዓት 2 ሰዓት ትኸደሉ ንላዕሊ ኢልካ ንኸበሳ ገፅካ ትኸደሉ ቦታ ፀጥታ ብዙሓት እሱራት ሒዛ ኣብኡ ነይራ። ኣብቲ ግዜ እቲ ቀዋሚ ቦታ ክገብሩ ይደልዩ ስለ ዝነበሩ ኣብኡ ፀኒሖም ኣብኡ ነይሮም። ሕጂ ኢልና ናብ በዓል ሃይለ ወልደ ስላሴ ክትከዳ ኢኽን፣ ጉዳይክን ናብኦም ሕሊፍና ኢና ኢሉና ጃዕፈር ማለት እዩ ንክልቴና። ስለዚ ሓደ ጦፍ ገይሩ ናብኡ ሰዲድና፣ ናብኣቶም ሰዲድና፣ ናብ ሃይለ ወልደ ስላሴን ዘካርያስ ተወልደን ሳልሳዮም ነይሩ ረሲዐዮ። ሓደ ቀልጢፉ ሰበይቲ ሓሚማቶ ቀልጢፉ ሒዝዋ ዝኸደ ነይሩ። ብጣዕሚ ከድንቆ ዝግበኣኒ ሰብ ነይሩ። ብጣዕሚ ጥዑይ ሰብ። ሞጎራይብ ዲኽን ትኸዳ ዘለኹ? ሞጎራይብ ኣይተጀመረን ኣሎ ሽዑ። ኣይተጀመረን ኣሎ ሽዑ። ኣይተጀመረን። ኣብ ልዕሊ ኣብኡ ኣይተጀመረን ኣሎ ሞጎራይብ። ግን ኣብቲ ጥቑ እሞኒ ንክጅምሩ ግን ቦታታት ይፀራርጉ ነይሮም። የናድዩ ነይሮም። ኦኬ። ወይ ሕጂስ እንታይ ኮይኖም እቲ እሱር ዝነበረ መብዛሕትኡ እንታይ ነይሩ? ፈውሲ ኣብ ቀላይ ኣፍሲስካ ጌርካ ፀላኢ ዝሰዶም ዝነበረ ከምኡታት ተተታሓዙ ነይሮም። ዳሕራይ ከዓ ናይዚ ፀንዓ ደገለ ገለ ዝተባኣሱ ድማ ካብኡታት ነይሩ፣ ሕውስዋስ ነይሮም፣ ናይ ባርካ ናይ ምቅትታል ገለ ዝነበረ። ስለዚ መብዛሕትኦም ገባር እዮም ነይሮም እሱራት። ስለዚ ኣብኡ ምስ ከድና ሃይለ ወልደ ስላሴ ድማ ቀልጢፉ ወሲዱ ርኢና ስጋዕ ንምርምረክን ተጋደልቲ ተኣሰሩ ነይሮም። ሕጂ እቲ ብዕንጨይቲ ብጨዓ እዮም ዝፈልይዎ እምበረይ ወላ ሓንቲ ማእሰርቲ ክትብሎ ኣይትኽእልን ኢኻ። በቲ ሓደ ፀግዒ ገባር፣ በቲ ሓደ ፀግዒ ገባር፣ ንሕና መንጎ እቶም ተጋደልቲ ስዒ ቁሩባት ተጋደልቲ ፀኒሖምና ማለት እዩ። ሓደ ካብቶም ዝፀንሓኒ ተስፋንኪኤል ጆርጆ ፀኒሑኒ ማለት እዩ። በኣ ፀኒሑና ተጋደልቲ እውን ፀኒሖምና እዮም ካልኦት። ስለዚ ኣብኣ ኣቲና በዓል ተስፋንኪኤል ጆርጆ ፅቡቅ ገይሮም ተቐቢሎምና። ዋላ ሓንቲ ክስታይ ይብለካኒ ማለት ሲ ሓንቲ ሓኪም እያ ነይራቶ፣ ኣስቴር ደሞዝ ትበሃል። መስኪነይቲ ንፍዕቲ ሰብ፣ ብጣዕሚ ንፍዕቲ ሰብ እያ ነይራ ኣስቴር። ካብቲ ዘገርመካ ሕሙም እንድሕር ሓሚሙ ብብኽያት ናይ ኣስቴር እዩ ዝሓዊ። መድሃኒት ስለ ዘይብላ ምስ በኸየት እቲ ሕሙም እቲ ሕማሙ ይርስዖ። ማለት የብላን፣ እኩል መድሃኒት የብላን ንኩሉ ሰብ። እቲ ቦቕባቕ ምዃና ጥራሕ። ቦቕባቕ ስለ ዝኾነት በቲ ሕማማ እዩ ድሓዊ። ዳሕራይ ናብቲ ቤት ፅሕፈት ኣይትኸይድን እያ፣ ምሳኻ እያ ሙሉእ መዓልቲ ትውዕል ኣብኡ። ንሳ ሓኪማ ናብቲ ቤት ፅሕፈት ክትምለስ ኣለዋ። መድሃኒት ከተምፅእ ገለ እንተዘይኮነት ግዜኣ ምስ እሱር እያ ትሕልፎ ነይራ። ብጣዕሚ ክድነቕ ዝግባኣ ሰብ እያ ነይራ። ስለዚ ብድሕሪኡ ኣብኡ ነርና ማለት እዩ። ዳሕራይ ሃይለ ወልደ ስላሴ ኢሉና፣ ናትክን ማእሰርቲ ሲ መትሓዚ የብሉን ስቕ ኢልካ ስለ ዝኾነ ኣባላት ኢኽን፣ ካብ ሕጂ ንናይ ኣባላት ክትኮና ኢኽን፣ ንሞጎራይብ ቦታ መሪፅና ስለ ዘለና ምሳና ክትከዳ ኢኽን ኢሎምና። ሓንቲ ንገብሮ የብልና፣ ምስኦም ከድና ኣብኡ ተመዲብና ማለት እዩ። ፀጥታ። ስለዚ ረዛን ሓኪም እያ ክነግረካ፣ ሕልፍቲ ሓኪም ናይ ተገመነን ሳልሳይ ዓመታ እያ። ኣነ ሜዳ ተምሃርኩ እየ። ስለዚ ኣብ ሕክምና ምስኦም ነርና፣ ምስ በዓል ሃይለ ወልደ ስላሴ ማለት እዩ። ሓኪም ኮና ንሰርሕ ነርና። ብድሕሪኡ እቲ ፀጥታ እውን እንዳበዝሐ መፂኡ፣ ምክፍፋል መፂኡ፣ ክፍሊ ፍሩዳት፣ ክፍሊ መርመራ ምስ ነበረ ረዛን ኣብኡ ተሪፋ፣ ኣነ ኣብቲ ክፍሊ ፍሩዳት ከይደ፣ ኣባል ክፍሊ ፍሩዳት ከይደ። ኦኬ። ኣብ ክፍሊ ፍሩዳት እንታይ ስራሕ ከ ነይሩ? ሕክምና ወይስ ኣባል ፀጥታ? ሕጂ ኣባል ፀጥታ እውን ኢኺ ኮይንኪ ዘለኺ። ኣባል ፀጥታ እንዴ፣ ግን ኣብታ ክፍሊ ፍሩዳት ኣብታ ግዜ እቲኣ ሓኪም እየ ነይረ። ሓኪም እየ፣ ሓኪም ንእሱራት ይሕክም ነይረ። ብድሕሪያ ግን ዕመር ኢብራሂም ዝተባህለ ካብ ኣከለጉዛይ መፂና ሓደ ሓላፊ፣ ፈፃሚትን ሓንፃፂትን ዝበሃል መደብ ከውፅኡ ጀሚሮም። ኣብኣ ተሓፅየ ማለት እዩ። ኣብኣ ኣትዮምኒ ንዓይ ንስውእ ኣፈወርቂ ውዓሎም ንስውእ ኣስመላሽ ጠዓመ። ኣስመላሽ ጠዓመ ካብ ኦዲት ብገለ ነገር ምስሕሓባት ተኣሲሩ ዝነበረ እዩ። ብጣዕሚ በሊሕ ወዲ እዩ። ሻዕብያ ኣብ ኣከለጉዛይ ክንመፅእ ከለና ናይ መጨረሽታ ምስሓብ ኣከለጉዛይ ካብ ደንገል ክመፅእ ከሎ ዝቐተልዎ እዮም። ኣይደን ብሂወት ኣሎ ድዩ ኣይፈልጥን፣ ሒዞሞም ኤኒወይ። ስለዚ ሰለስቴና ዕመር መራሒ ሓላፊና ኮይኖም ንእሱራት ምስ ተፈረዱ ኣብ እንታይ እንታይ ክገብሩ ከም ዘለዎም ንዝብል ሽማግሌ ኣውፅኦም። ስለዚ ካብቲ ሕክምና ወፅየ ማለት እዩ። ምስኦም ኮይና ነቶም ተፈሪዶም ዝመፁና ንፍርዶም እንታይ ንግበር ኢልና ንብል ነርና። ሓደ ካብቲ ዝገበርናዮ እንታይ ነይሩ? ኮፍ ኢሎም ፍርዶም ካብዚ ካብ ዝፅበዩ ሲ ኣብ ሕክምናታት ከይዶም ነቲ ተጋደልቲ ግዜ እንድሕር ፈቀደሉ ስንክታ ድየን ዕንጨይቲ ከምፃ ድየን ንሱ ንሳት ሱራ ዘይገብርዎ ነቶም ቅልል ዝበለ ማእሰርቲ ዘለዎም። ኣብቲ ዘለናዮ እውን ከምኡ ኣስቡዕ በብታራ ኢኻ ትወፅእ፣ ኣብ ክንዲ ስቡዕ ዝወፅእ ተጋዳላይ ካልእ ስርሑ ገብር ንዓ ጥራሕ ተቐቢሎምና ማለት እዩ። ካልእ ዘቕረብናዮ ነይሩ። ኣብ ስራሕ ይሳተፉ በሃልቲ እዮም። ስራሕ እሳተፉ ንዓ ተቐቢሎምና ማለት እዩ። እቲ ካልእ ትምህርቲ ኣምሂርካ ናይ ምግዳል መንፈስ ዘይግበር ንዝብል ግን ኣይተቐበልዎን። ብድሕሪኡ ግን ኣብኣ ነዊሕ ምስ ፀናሕና ኣስመላሽ ጠዓመ ቦትኡ ኣድላይ ስለ ዝነበረ፣ እቲ ምኩር ተጋዳላይ ናይ ኦዲት ስለ ዝነበረ ንኦዲት ተሳሒቡ። ኣፈወርቂ መብራህቱ ከዓኒ ኣብቲ ግዜ ትዝክር ተኾንካ ካድር ተኣሲሮምሉ ዝነበሩ ግዜታት ስለ ዝነበረ ንካድራት ንክምርምሩ ካብቶም ዝተመረፁ ኮሚቴ ስለ ዝነበረ ካብኣ ከይዱ፣ ኣነ ኣብኣ ተሪፈ ምስ ዑመር። ኦኬ። ካብኡ ዑመር ምስ ተረፍኩ እውን ኣብቲ ግዜ እቲ ጦር ሰራዊት ብብዝሒ ካብ ኣቑርደት ዝተማረኽሉ ግዜ እዩ ነይሩ። ንከይሩ ዝተባህለ ኣቑርደት ክትተሓዝ እንከላ። ያ፣ ንከይሩ ከይደ። 2000 ዝኾኑ ምሩኻት ስለ ዝነበሩ ኣብተ ግዜ እቲ ነቲ ምሩኻት ካብ ቤት ፅሕፈት ኮይነ ስጋብ ሓኪም ደፁ ሓኪም ክኸውን፣ ካብኡ ግን ኣብ ቤት ፅሕፈት ክትሓጋገዝ ተባሂለ ድማ ንከይሩ ከይደ። እቲኣ ሓንፃፂትን ፈፃሚትን ስለ ዝተረፈት ናብኡ ከይደ። ኣብኡ ከዓ መሊሸ ንመን ይረኽቦ? ንተስፋንኪኤል ጆርጆ፣ ኣባል ናይታ ናይ እሱራት ኮይኑ ፀኒሕኒ። ኣብኣ ድማ ንተስፋንኪኤል ጆርጆ ከዓ ኣብኣ ረኺበዮ ካልኣይ ግዜ ማለት እዩ። ኦኬ። ስለዚ ድሕሪ ኣቑርደት ምትሓዛ ናብ ኣቑርደት ተመዲብኪ ነይርኪ? ደሓር እየ እቲ ኣብኡ እንከለና እሱራት ሒዝና እቲ ምፅራይ ኣቑርደት በዘይ ሓርቢ ርስሓት ብዙሕ ስለ ዝነበራ እቲኦም እሱራት ገሊኦም ከፅርዩ ኣለዉ ንከተማታት ስለ ዝተባህለ ኣነን ገብረሂወት ክፍለን ካብኡ ወሲዶም እሱራት ሒዝና ሓንቲ ጋንታ ሂቦምና ነቑርደት ከድና። ኣነ ሕጂ ብዚ ከም ሰክረታሪ ምስኡ ገብረሂወት ይተሓጋገዞ፣ እቲ ሓደ እውን ግን ሓኪም ኣብ ዘድለየሉ ኣብ ዝሓመሙሉ ከዓኒ ነቶም እሱራት 40 ዝኾኑ ነይሮምና ንዕኦም እውን ይብሎም ነይረ ማለት እዩ፣ ይሕክም ነይረ። ስለዚ ኣብ ኣቑርደት ከዓ ፀኒሐ፣ እሱራት ሒዝና ኣብ ኣቑርደት ፀኒሕና ነይርና። ኦኬ። ስለዚ ድሕሪ እቲ ውግእ ዝነበረ ዝረስሐ ዝፈረሰ ነገር ንምፅራይ ነይሩ ማለት እዩ። እወ፣ እሱ ንኸፅርዩ ኣምሓሩ ሒዝና፣ ጦር ሰራዊት ኣምሓሩ ሒዝና ናብኡ ከይድና። እወ። ድሕሪኡ ናበይ ተመዲብኪ? ብድሕሪኡ እቲ ፅረረ ዝነበረ ስለ ዝተወደአ እቲኦም ምሩኻት ክምለሱ ኣለዉ ናብ ቦትኦም ስለ ዝተባህለ ንኣነ ኣብቲ ግዜ እቲ ኣብ ቁፅሪ 5 ናይ ፋሉልን ናይ የሚንን ብዙሕ ሽግር ስለ ዝነበረ ኣብ ፀጥታ ደቂ ኣንስትዮ የድልያና ኣለዋ ስለ ዝበሉ መልኣከ ፀዊዕኒ ማለት እዩ። መፂኡ ንኣቑርደት ንዒላ በርዒድ ክትከዲ ኢኺ ኢሉኒ። ካብኡ ንዒላ በርዒድ ቀጥታ ከይደ ማለት እዩ። እሱ መልኣከ ተኽለ ናይ ፀጥታ ሓላፊ። ናይ ፀጥታ ሓላፊ ስለ ዝነበረ መፂኡ ኣኼባ ገይሩልና። ኣብዚ ግዜ እዚ ደቂ ኣንስትዮ ኣድላይ ደቂ ኣንስትዮ ስለ ዘድሊ ዘሎ ንመዓስከር ኣይትምለስን ኢኺ፣ ንዒላ በርዒድ ክትከዲ ኢኺ። ንዒላ በርዒድ ከይደ። ስለዚ ኣብ ዒላ በርዒድ ዝነበረት ናይ ፀጥታ መደበር ኢኺ ከይድኪ ማለት እዩ፣ ኣባል ፀጥታ። ኣብ ዒላ በርዒድ ክፍልታት እንድየን ዘለዋ፣ ኩለን ክፍልታት። ኣነ ኣባል ናይታ ክፍልታት ኣሎ፣ ፖለቲካ ቤት ፅሕፈት፣ ሕብረተሰባዊ ኣለዋ፣ ናብራ ዕብየት ኩሉ ኣለዋ ነው። ፀጥታ ሓንቲ ካብአን እያ። ስለዚ ኣነ ኣባል ፀጥታ ኮይነ እየ ከይደ። ኣለዉ እንድዮም፣ ነይሮም እንድዮም እቶም ፀጥታ፣ ኣነ ሓንቲ ጓል እየ ተወሲኸ እምበር ኣርባዕተ ሓሙሽተ ፀኒሖምኒ እዮም። ብዙሓት ወረ ሸውዓተ ዝኾኑ ፀኒሖምኒ፣ ኣብኣ ተመዲበ ማለት እዩ ምሶም። ካብ ዒላ በርዒድ ከ ናበይ ከድኪ? ድሕሪ ዒላ በርዒድ እንታይ ኮይን፣ ዒላ በርዒድ ስጋዕ መጨረሽታ ስጋብ ከረን ትተሓዝ ኣብ ዒላ በርዒድ ነርና እንዲና ሳሒብና ኣብ ሃበሮ ዝበሃል ቦታ ተኣኪብና ከይድና። ግን ቁፅርና ውሕዳት ነይሩ ናይ ጀብሃ። ብትሕቴና እንዳሳበ ኣለዉ፣ ብልዕኔና ሻዕብያ ኣላ። ብዙሕ ፍርሒ ነይሩና፣ ብዙሓት ኣይኮናን ነርና። እቲ ዝገርመካ ድማ ኣብቲ ግዜ እቲ ብዙሕ ካብ ሻዕብያ ብሽሓት ዝቁፀሩ ዝስልሙ ዝነበሩ ናብ ጀብሃ እዩ ነይሩ። ንሕና ኢና ከዓ ፀጥታ። ስለዚ ከነብፅሖም ከነምፆም ብዙሕ ሽግር ረኪብና ነርና። ዳሕራይ ኮርስ ፀጥታ ንመጀመርታ ግዜ ተጀሚራ ስለ ዝነበረት ኣብ ሓንቲ ኮርስ ክልተ ኣዋልድ ጥራሕ ክካፈላ ኣለወን ስለ ዝበሉ ቀዳመይቲ ኮርስ ኢሎምኒ ኣይርከብኩን። ምስቲ ዝነበረ ናይ እሱራት ምብፃሕን ገለመለን ኣብ ካልኣይቲ ኮርስ ፀጥታ ተማሂረ ማለት እዩ። ኣብ ፀጥታ ኮርስ ካልኣይቲ ኮርስ ወሲደ። ፅቡቅ። ክንደይ ዝኣክል ፀኒሕኪ ኣብቲ ናይ ኮርስ ቦታ? ካብ 5 ስጋብ 6 ወርሒ ዝኸውን ኮርስ ወሲድና። ደቂ ኣንስትዮ ኢና ነርና። ካልኦት መን እያ ነይራ ካልኣይቲ? ንግስቲ ነይራ፣ ሰይቲ ሕድራይ። ኦኬ፣ ንግስቲ። ብፀይቲ ሕድራይ። ያ፣ ኣነ ንግስትን ኢና ነርና። ኮርስ ፀጥታ ወሲድና፣ ኣብኣ ወዲና፣ እቲ ካልኣይቲ ኮርስ ንሕና ወሲድና ማለት እዩ። እሞ ኣብዚ ናይ ፀጥታ ኮርስ ክትወስዳ እንከለኽን ስለምንታይ ናይ ፀጥታ ኮርስ ምውሳድ ኣድልዩክን? ወይ ከዓ እንታይ ዝምልከት ኮርስ እዩ ነይሩ? ናበይ ክትምደባ ስለ ዝተደልየ ተሳሒብክን ናብ ፀጥታ ኮርስ? ዋው፣ እቲ ዕላማ ንሕና ክንፈልጦ ይንኽእል፣ ንሳቶም ዕላማ ነይርዎም ማለት እዩ። ምክንያቱ ምስ ወዳእና መልኣከ ኣኪቡ ኢልና ንክልቴና ኩላ ተተመዲባ ከይዳ፣ ንሕና ተሪፍና። ንሕና ከዓ እምበኣር ኣብቲ ቦታና ክምድቡና ደልዮም እዮም ኣብዚ ኢልና ኣይሓሰብናዮ ነርና። ንከተማ ክትኣትዋ ኢኽን ኢሎምና፣ ፈዳይን ክትኣትዋ ኢኽን ክልቴኽን ኢሎምና። ኣብዚ ግዜ እዚ ኣበየናይ ከተማ? ኣስመራ? ኣስመራ። ምክንያቱ ኣብቲ ግዜ እቲ ገነት ቀለቴ፣ ገብርኤላ ተሳሒበናሉ ስለ ዝነበራ፣ ኣድላይነት ናይ ደቂ ኣንስትዮ ኣብ ከተማ የድሊ ኣሎ ስለ ዝበሉ ኣብ ኣስመራ፣ ሽዑ እውን ዛይድ እውን ተታሒዛትሉ ዝነበረት እዩ። ዛይድ ከሊብ። ብዙሕ ናይ ዛይድ ከሊብ ተታሒዛሉ ዝነበረት ግዜ ስለ ዝነበረ። ገብርኤላን ገነትን ኣዲስ ኣበባ ነይረን? ኣዲስ ኣበባ እየን ንሳተን ነይረን፣ ኣዲስ ኣበባ ነይረን። ምስ ተሰሓባ ንሕና ግን ነስመራ እዩ ኢሉና መላከ፣ ኣስመራ ክትምደባ ኢኽን፣ ምክንያቱ ናብ ኣለም ኪዳ ኢሉና። ኣስመራ ኢኽን ተመዲብክን ክትከዳ ኢኽን ፈዳይን፣ ናብ ኣለም ኪዳ ኢሉና። ኣለም ግን እቲ ዘሎ ነጊሩና ማለት እዩ፣ ነብሱ ይምሓር ኣለም ለማ። ኣለም ለማ ናይ ኣስመራን ከባቢኣን ምምሕዳር ከተማታት። እቲ ኩነታት ዘሎ ገሊፁልና። ሽዑ ክድመፃናሉ ክንደይ መሲልካ፣ ክልተ ደቂ ኣንስትዮ ኣርባዕተ ኣወዳት መፂና። ኣብ ሓደ በዓቲ ናይ ምለዛና እዮም ሓቢኦምና፣ ሰብ ከይረኽበና ከይርእየና። እወ እወ። ኣብኡ ተኣቢልና ምግቢ የምፁልና ብለይቲ። ክንሸይን ክንወፅእ ተኮይና ክንሕፀብ ተኮይና ምሸት ኢና ንወፅእ፣ ገባር ክፈልጠና የብሉን። ዳሕራይ ኣብኡ እቲ ቀንዲ መግለፂ ተዋሂብና፣ ከተማ ክትኣትዉ ኢኹም ካብ ሕጂ በብሓደ ይኹን በዝበልናኩም ከተማ ክትኣትዉ ኢኹም ኢሉና። ዋላ ሓንቲ መግለፂ ኣይነበረን። ንሕና ድማ መብዛሕትና ድማ ክሳብ ኮይና ማለት ከተማ ሲ ኮርስ ፀጥታ ኢና ወፂና እምበር ናይ ከተማ ኮርስ ኣይወሰድናን። ስለዚ ስእልካ ድዩ ድእቶ እቲ ከተማ ድብል ነይሩ። ካልኣይ ነገር ከዓ ንሕና ሰብ ከተማ ኣስመራ ዝዓበና ተወሊድና ዝዓበና ስለ ዝኾንና ማዕረ ክንደይ እዩ ሴፍ ናቱ ናይ ባዕልና ጥራሕ ኣይኮነስ ናይቶም መሳርሕትና ሴፍቲ ከማን ናይቲ ገባር ኣብኡ ዘሎ ስሩዕ ሴፍቲ ከማን ብዙሕ ኣፍሪሕና ብዙሕ ተኻቲዕና፣ ግን ዋላ ሓንቲ ኣይተገደሰሉ ሰብ የለን። ክትኣትዋ ኢኹም ተባሂልና ግቡእ ክን ክትኣትዋ ኢኹም ኢልና፣ ናይ ግቡእ ኣይኮነን። ንሕና ሴፍቲ ናህና ናይቲ ሰብ ሴፍቲ ኢና ኢልና፣ ግን ንኸማ ተመዲብና ኣብኣ ፀኒሕና ማለት እዩ። ዳሕራይ ሓደ ካባና ነገረት የማነ እትዮም እሞ ካባና ማለት እዩ ከለና የማነ ኣትዩ ከይዱ። እቶም ተረፍና ተሪፍና። የማነ ዮሴፍ፣ ኦኬ። የማነ ዮሴፍ እትዮም ካባና ማለት እዩ። ንሕና ኣብኡ ፀኒሕና። ዳሕራይ I don't know ከመይ ገይሮም እዮም ፈላልዮምና ክፈልጠካ ኣይክእልን እየ። ንሕና ተቃዊምና ወይ ፍሉይ ትምህርቲ ይወሃበና ስቕ ኢልና ከምዚ ሕጂ እንድሕር ኮይና ግን ከም ዛይድ ጓል ካልእ ክንተሓዝ ኢና ትርጉም የብሉን ኢልና ተቃዊምና ክልቴና። ኣብ ከተማ ብኸመይ ንሰርሕ፣ ፍሉይ ናይ ከተማ ፀጥታዊ ኣካይዳ መሃሩና ኢኽን ኢልክን። እወ መሃሩና ኢልና። ምክንያቱ ንሕና ሲ ኣባል ፀጥታ ኢና፣ ኦኬ፣ ግን ኮርስ ፀጥታ ወሲድና ኢና፣ ኦኬ፣ ግን እሱ ጥራሕ ድዩ እኹል? ፖለቲካ ወሲድና ኢና እኹል፣ እሱ ድዩ እኹል? ኣብ ከተማ ፍሉይ ኣሰራርዕ ስለ ዘሎስ ናቱ ከዓ ንፈልጦ ነገር ዋላ ሓንቲ የብልና። ስለዚ እቲ ናይ ከተማ ክንመሃር ኣለና ክንኣቱ እንተኮይንና ኢልና ተቃዊምና ማለት እዩ። ክልቴና ክንፈልጦ ኣለና ኢልና። ስለዚ ንሳቶም እንታይ ኢሎም ኣይፈልጥን። ኣነ ግን እታ ምስ ንግስቲ ኮይና ዝተቃወምና እየ ድብለካ ዘለኹ። ንሕና ኣብኡ ድሓን እተዋ ኣብኡ ምስ ኣተኽን ክትወሃበክን ኢሎምና። ኣብኡ ምስ ኣተኻ ዝወሃብ ነገር የሎን። ኣብዚኣ ከለኹም መሃሩና። መስዋእቲ ተኮይኑ ግን ንሕና እውን መስዋእቲ ኢና ወፂና፣ ዋላ ሓንቲ ንፈርሓሉን ኢና ኢልናዮም። ኤኒወይ እቲ ኩነታት ኣይጠዓመን መስለኒ፣ ኣይኣተና፣ መስመር ኣይኣተና። ኦኬ፣ ሕጂ ፕሮባብሊ ናብ ካሊእ ቅያር መደብ ንኸይድ ስለ ዘለና እምበኣር፣ ክቡራት ተሳተፍቲ፣ ምናልባት ክሳዕ እዚ ገነት በፂሓቶ ዘላ ክትህብዎ ትኽእሉ ርእይቶ ወይ ትሓትዎ ርእይቶ እንተልይኩም ከተቕርቡላ ጽበየኩም። መድረኽ ክፉት እዩ ንዓኻትኩም። እንተዘየሎ ክትቅጽል እያ ማለት እዩ ካብኡ ንንየው። ኣነ ሰላም ጥራይ ክብላ ንገነት። ሰላም ገነት። ኤልሲና። ሄሎ ኤልሳ። ሄሎ ኤልሲና፣ ከመይ ኣለኺ? ነዊሕ ዓመት ኮይኑ ከይተረኣና። ነዊሕ ኮይኑ። ከመይ ኣለኺ? ጽቡቕ፣ እግዚኣብሔር ይመስገን። ኤልሲ። ጥዕና ኩሉ ደሓን ዶ? ደሓን። እታ ክሳይክ እኳ ኣለኒ። ኣበይ ከም ዘለኺ፣ ጽቡቕ ከም ዘለኺ ይፈልጥ እየ። ኦኬ። ሕራይ፣ ጽቡቕ፣ ሰላም ክብላ ኢለ እየ፣ ነዊሕ ጌርና። ጽቡቕ ጌርኪ ኤልሳ። ያ ማሕሙድ፣ ያ ዓምር፣ ከመይ ኣለኹም? ጽቡቕ፣ ጽቡቕ ኤልሳ፣ ከመይ ኣለኺ? ዕቑባይ፣ ከመይ ኣለኻ? መርሓባ ሳባ፣ ከመይ ኣለኺ? ኤልሳ፣ ከመይ ቀኒኺ? ደሓን ኢና፣ መስገን። ገነት ኢና፣ እታ ካሜራ ናይ ክስታይኪ ሓንሳብ ድርቕ ትብል ኣላ። I know። እወ፣ ድርቕ ኣላ፣ ግን እንታይ ካብ ናተይ ድያ? I don't know፣ ካብ ናተይ ድያ? ካብ ገለስ ሓንሳ ሓንሳ ከም ገለ ትኸውን ኣላ። ድምፅኺ ግን ብጣዕሚ ጽቡቕ። ድምፆም ጽቡቕ ስለ ዘሎ ኣጽቂጠ ኣለኹ እምበር፣ እታ ካሜራ ትነቅጽ እያ ዘላ፣ ግን I know፣ ሪኣ ኣለኹ ኣነ እውን። እወ፣ ስለ ዝኾነ ደሓን። ኣኸዓይ ከም ገለ ቴክኒካሊ ክዕረያ እንተኽኢሉ ጽቡቕ። እንተዘየሎ ግን ናብቲ ዝበልናዮ ፕሮባብሊ ርእይቶ ዝወሃብ ወይ ዝሕተት እንተልዩኩም፣ ሕጂ ጽቡቕ ኣለኺ እንተልዩኩም ንእቶ እሞ ኣይኮነን ንገነት ክሳዕ መወዳእታ ክትቅጽል ክንገብር ኢና ማለት እዩ። እወ፣ ኣነ ንእሽተይ ካመንት ክገብር ናብኡ ሲ እቲ ገነት ትገልጾ ዘላ ሲ እታ ተመክሮ ስለ ዝኾነ ተስቲሞንያል እንድዩ። ሕጂ ካብኡ ዝዓቢ ታሪኽ የለን። እቲ ረኣያኣ ሽዑ ዝነበረ እንታይ ከም ዝነበረ፣ እቲ ትሪኦን ትምኮሮን ዝነበረት እንኮላይ ሓዊሳ ገልጽ ከላ፣ ንሱ እዩ እቲ ታሪኽ፣ እቲ ፋክት ከዓ ዝጓንፋ ዝነበረ ሓቅታት። ንምዝጋብ ኣገዳሲ እዩ። እዚ እኩብ ድምር እዩ ዳሕራይ ንታሪኽ ጸሓፍቲ ከገልግል ዝኽእል ማለት እዩ። ስለዚ ሲ ኣገዳሲ እዩ። የቐንየልና ገነት፣ ዝኩሉ ትገልጽልና ዘለኺ። You're welcome. ዘርኡ ድማ ዝኩሉ ትምዝግብ ዘለኻ ነመስግነካ። የቐንየለይ። በዓል ማሕሙድ፣ በዓል ዓምር ከዓ ኣብዚ ኩሉ ግዜ ዘይተርፉ። የቐንየልና ኩልኻትኩም። Thank you. Yes, they are the engine. So, okay, እንታይ ንግበር? ከምዚ ኤልሳ ዝበለቶ፣ ታሪኽ ኢኺ ትነግሪ ዘለኺ። ካብዚ ቀጺሉ፣ ድሕሪ ኣስመራ ምእታው ንዓና ኩሉ መስዋእትነት እዩ። እናተጋደልና፣ ምስ ጦር ሰራዊት እናተዋጋእና መስዋእትነት እዩ። ኣስመራ ኣቲና መስዋእትነት እዩ። ግን ሳዕቤናቱ እዩ ዝኸብድ። ንሕና ክንሰርሕ ኣይክንክእልን ኢና። ሓደ ካብ እቲ ዝገርመኒ እውን እንተኾነ ንጓል ከሊብ ኣስመራ ክትኣቱ እንከላ ንዓኻትክን እኳ በዓቲ ተሓቢኡምክን ሰብ ከይርእየክን። ንሳ ግን ትንቀሳቐስ እያ ነይራ ከባቢ። Yeah, I know. ሓደ ካብቲ ኔጋቲቭ ዝኾነ ነገር፣ ኩሉ ህዝቢ ዝኣቱን ዝወፅእን ዝሪኣ፣ ትንቀሳቐስ እያ ነይራ። ቅቡል ኣይነበረን። ኣነ ውሽጢ ከተማ እየ ነይረ ሽዑ። ኣይተቐበልክዎን፣ ግን መን ኮይነ ክቕበልን ዘይክቕበልን? So ሓቅኻትክን ኢኽን። እንድሕር ኣቲኻ ሲ ከተፍርየሉ ብትኽእል መገዲ ትሬንድ ኮይንካ፣ ኣትሊስት ንቁሩብ ክትስጉም ክትክእል ኣለካ። እንተዘየሎ መማህርትኻ ድዮም፣ ተምሃሮ ድዮም፣ መምህራንካ ድዮም፣ ጎረባብትኻ ድዮም፣ ኩሉ ዝፈልጠካ ተወሊድካ ዝዓበኻሉ ከተማ ክትኣቱ እንከለኻ ቀሊል ኣይኮነን። ካልኦት እውን ምናልባት ኣስማረን ምፅራሕ ፍቓደኛታት ዘይክኾና ይኽእላ፣ I don't know እምበር፣ ከምኡ ኣብ ኣስመራ ተወሊደን ዝዓበያ፣ ዝተምሃራ፣ ዝሰርሓ፣ ተመዲበን ኣትየን እየን እንደገና። ስለዚ ሲ እዚ ድሕሪ ምክታዕኽን ምእባይክን ናብ ምንታይ ተለዊጡ? ኣበይ ኬድክን? ቅድሚያ ንኤልሳ ክብላ ደሊ፣ እቲ ኣነ ዝዛረቦ ዘለኹ ሲ ንከምዚ ካባይ ንላዕሊ ናተይ እኳ ዋላ ሓንቲ ካብኡ ንላዕሊ ዝገበራ ተጋድልቲ ናይ ጀብሃ ኣለዋ። ታሪክ ናይ ጀብሃ ኣይተገልፀን እንድዩ፣ ግን ኣነ የተሓሳስበኒ ሓደ ሓደ ሰብ እቲ ናህና ታሪክ ኣልዒሉ ከም ዝገበሩ ገይሩ ክዛረቦ ከሎ፣ እቲ ካልእ ድማ ታሪኸን ክግለፀለን ከሎ ካልኦት ሰባት ብጣዕሚ እየ ድሓዝን ኣነ። ምክንያቱ ክንደይ ጅግንነት ዝገበራ ደቂ ኣንስትዮ ናይ ጀብሃ ኣለዋ፣ ሓንቲ ነገር ተተንከፈ የሎ እምበር ኣነ ካብ ሰበይ ንላዕሊ ኣይኮንኩን። ማን ቀሊል ነገር እየ ገይረ። ድሕሪ እቲ ምክታዕና፣ እቲ ናህና ምክታዕ ደይኮነ ደው ኣቢልዎ፣ ኣብ ከተማ ኣስመራ ምቹእ ቦታ ኣይተረኽበን ንክንኣቱ ንሕና። ምክንያቱ የማነ ኣትዩ እንድዩ ካባና፣ ድምሕታቱ ኮንኩ የማነ ኣትዩ እንድዩ፣ ግን ንሕና ምቹእ ቦታ ኣይረኸቡን ንዓና። እትዮም ሲ ክንሰርሓሉ ንኽእል ምቹእ ቦታ ስለ ዘይበለ፣ ንዓይ እንታይ ኢሎምኒ፣ ናይ መለዛናይ ኮርስ ነይራ፣ ናይ ፀጥታ፣ ናይ ኮርስ ናይ ፖለቲካ፣ ናብኣ ኬድኪ ብሓንሳእ ከይድና ኢና ምሳኻ ናብኣ ተራኸብናሉ። ኢሉኒ ኣለም ለማ ማለት እዩ። ሕጂ ንግስቲ ገዲፈ እያ ማለት፣ ንግስቲ ግን ፍሬሽ እያ መፅያ ካብ ኮርስ ናይ ባርካ፣ ናይ ፖለቲካ ኮርስ ሽዑ እያ መፅያ። ቀቅድሚ ፀጥታ ምውሳዳሲ ናብኡ ወሲዳ ስለ ዝነበረት፣ ንግስቲ ክፀኒሓ ንስኺ ኪዲ ኢሎምኒ። ኣነ መለዛናይ ኮርስ ከይደ ማለት እዩ፣ ናይ ፖለቲካ ኮርስ። ኣብኡ ተማሂረ ወዲኤ መፅየ ማለት እዩ። ምስ ወዳእኹም ከማኻትኩም ምሳኹም እየ ነይረ። ወዲእና ምስ መፃና፣ ንዓይ ኢልኒ ንግስቲ ከይዳ ኣትያ ፅቡቅ ስራሕ ትሰርሕ ኣላ፣ ብጣዕሚ ዘደንቕ ስራሕ ከይዳ ለሚዳቶ ፈትያቶ፣ ግን ሕጂ ትኣትዊ ኢኺ ንስኺ ኢሎምኒ ማለት እዩ። ኣብቲ ግዜ እቲ ግን ኣነ ንግስቲ ከም ዘይኣተወት እፈልጥ እየ። ንግስቲ ከም ዘይኣተወት ኢንፎርሜሽን ኣለኒ። ንሳ ሓሪቓትኒ፣ እቲ ኦፕን ኮይኑ ክትኣትዊ ኢኺ በብታራ ኢኽን ትኣትዋ እንተዝብል ነይሩ ኣነ ናይ ምኣተኹ ነይረ ሽዑ። ግን እቲኣ ሮንግ ኢንፎርሜሽን ምውፅኡ ግን ንዓይ ብጣዕሚ ሃስያትኒ። ምክንያቱ ኣነ ካብቲ ምንጪ ሶርስ ናቶም እየ ረኺበዮ። ንሳ ከም ዘይኣተወት ናበይ ከም ዝኸደት ካብቲ ምንጪ ናይቲ ቤት ፅሕፈት ስለ ዝረኸብክዎ ብጣዕሚ ሓዚነ ሓሪቐ ተዛሪበ ንኣለም ከማን ማለት እዩ። ኦፕን ገይረ ነጊረዮ። ኣቲ ከም ዘይኣተወት ኣበይ ከም ዘላ ምስ ገለፅኩሉ በቃ ሰንቢዱ። መን ኢልኪ ኢልኒ። ደሓን መን ኢልኪ ብዘየገድስ ምእታው ፈሪሐ ኣይኮንኩን ኢለዮ። ግን ኦፕን ኮንካ ሓቀኛ ዘይትዛረብ። ግን ኣነ ሕጂ ክኣቱ ተኮይነ ሕጂ እውን ኮርስ ናይ ከተማ ክወስድ ኣለኒ ኢለዮ። ኣነ ኣብቲ ክተሓዝ እየ ከም ዛይድ እምበር ዋላ ሓንቲ ከፍሪ ይክእልኒ ኢለዮ ማለት እዩ። ኣብ ድሕሪኡ ን10 ከይዲ ኢሉኒ ማለት እዩ። ኣብኡ ትፀንሒ ትፀንሓ መደብና ኣይኮነን። ኣብኡ ክንፀንሕ ኣብቲ ግዜኡን ኩነታቱን ምስ ኮነ ግን ንክንኣቱ ኢልና ኢና ን10 ከይድና። ንግስቲ ቀዲማ ድያ ከይዳ? እወ፣ እሳ ቀዲማኒ እንድያ ከይዳ፣ ኮርስ ከለኹ እንድያ ከይዳ። ኮርስ ከለኹ ከይዳ ንሳ። ስለዚ ኣነ ብድሕሪኣ ምስ ዕቑባይ፣ ኮርስ ምሳና ስለ ዝነበረ ምስ ዕቑባይ ብሓንሳእ ን10 ከይደ ማለት እዩ። ኣብኡ ረኽባ ኣለኹ። እወ። ስለዚ ኣብኡ ፀኒሐ ማለት እዩ። ስለዚ ኣብኡ ንክንኣቱ ነስመራ ድዩ ንኢትዮጵያ ድዩ? ንሕና ግን ንኢትዮጵያ ሕጉሳት ኢና ነርና ክንኣቱ። ምክንያቱ ኣይፈልጡናን እዮም። እንድሕር ከተፍርያ ኢሎምና ዋላ ሓንቲ ፀገም ኣይነበረን። እታ ናይ ኣስመራ ኢና ፈሪሕናያ እምበር ኣብ ኣዲስ ኣበባ ኣትሊስት ከማን እቲ ሓደ ሳይድ ሰብ ስለ ዘይፈልጠካ ትሰርሕ ትኽእል ኢኻ፣ ዝፈልጡ ምሂሮምኻ ትብል። ኣስመራ ግን ኩላህና ኣብኡ ኢና ዓቢና፣ እሳ ድማ ተፍርሓና ነይራ። ኣብቲ ርእሲ ተመክሮ ዘይብልና ሲ ሰብ እውን ክፈልጠና ይኽእል እዩ ዝብል ግምት ነርና። ኣብ ኣዲስ ኣበባ ግን ኣይፈራሕናን ኩላህና፣ ምክንያቱ ኣነ ንባዕለይ ኣይፈራሕኩን። ተኣተኹ ኣዲስ ኣበባ I don't care እየ ዝብል ነይረ፣ ምክንያቱ ኢለ ክሰርሕ ይኽእል እምበር ዋላ ሓንቲ ፀገም ኣይነበረን። ስለዚ ንኢትዮጵያ፣ ኢትዮጵያን ከባቢኣን እያ ትበሃል ነይራ። ንኢትዮጵያ እዩ ነይሩ ኩሉ ማለት ትግራይ፣ ኢትዮጵያ፣ ንኩሉ ኢትዮጵያ እዩ ነይሩ። እወ፣ እወ፣ ኢትዮጵያ መደብካ። ኢትዮጵያ እዩ ነይሩ። ኣዲስ ኣበባ ጥራሕ ዘይኮነሲ ንኩሉ ኢትዮጵያ ክትኣትዋ ኢኽን ዝብል። ግን ኣነ እኳ ኣብቲ ግዜ እቲ ንኢትዮጵያ ክትኣትዋ ኣይኮነን፣ ኣብኡ ክትፀንሒ ኢኺ ኢሉኒ ንዓይ። ኣብኡ ክትፀንሒ ኢኺ፣ እወ፣ ግዜን ኩነታትን ምስ ኣፍቀደ ግን ክትመፂ ኢኺ፣ እሳ ኢሉ እዩ ሰዲዱኒ። ስለዚ ከም መፅንሒ፣ ምስ ምምሕዳር ከተማታት ኮይንኪ፣ ምስታ ጉጅለ ናይ ምምሕዳር ከተማታት፣ ምስ በዓል ዕቑባይን ሕድራይን ክትፀንሒ ኢኺ ኢሉ ይሰደኪ ኣሎ ማለት። ያ፣ እሳ ነይራ ናተይ ንዓይ ድበለኒ ኣለም እሳ። ካብኡ እንታይ ኮይኑ? ናበይ ተቐይሩ እቲ ኩነታት? ካብኡ ኣብኡ ኣባል ኮይና ምስኦም ንሰርሕ ነርና። ግን ኣብኡ ኮይና ኣባል ኮይና እቲ ናይ ፀጥታ መደብና ስለ ዝኾነ ህዝቢ ምስራዕ፣ ንህዝቢ ምእካብ፣ ካብ ከተማ ዝመፁ እውን ምስኦም ኮይንና ምስራዕ ልክዕ ከምቲ ናይ ኢትዮጵያን ከባቢኣን ኣባላት ዝሰርሕዎ ኮይና ንሰርሕ ነርና። እንዳዘርና ከምቲ መደብና ንሰርሕ ነርና ማለት እዩ። ስጋዕቲ ጀብሃ ተንሰሓበሉ ካብ 10 ዘንሰሓናሉ ውግእ ሕድሕድ ብግቡእ ስራሕና ንሰርሕ ነርና፣ ኣብኡ ኮይና ንሰርሕ ነርና። ብድሕሪኡ ኣነ ብገለ መደብ ጀብሃ ኣንሳሒባ፣ ኣነ ግን ገለ መደብ ገለ ስለ ዝነበረ ዕቑባይ ንከተማ ኣቲኺ ዝስራሕ ስራሕ ስለ ዝነበረ ንዛላምበሳ ኣትየ ማለት እዩ። ኣነ ጀብሃ በቲ ተንሳሕብ ከላ ኣቐዲሙ ዝተመደበ ማለት እዩ። እወ፣ ገለገለ ስራሓት ስለ ዝነበረ ክርከብ ክንረኽቦ ዘለና ክንሓቦ ዘለና ንብረት ስለ ዝነበረ ንዛላምበሳ ኣትየ ኣነ ማለት እዩ። እቲ ግዜ ዛላምበሳ ከዓ ኣብ ትሕቲ ደርጊ እዩ ዘሎ። እወ፣ ደርጊ እንድያ ዘላ። ዛላምበሳ ኣትየ ገባር ኮይነ ንዛላምበሳ ኣትየ ማለት እዩ። ኣብ ዛላምበሳ ኮይነ እቲ ዝድለ ነገር ሰሪሐዮ። ኣብቲ ግዜ እቲ ግን መምርሒ ከይተዋሃበኒ ክወፅእ ኣይክእልን እየ። ምክንያቱ ዝፈልጦ ነገር የብለን። በዓለቆ መምርሒ ክቡኒ ኣለዉ። ሰብ ገይሮም በየን ክወፅእ ኣለኒ፣ ክፀንሕ ድየ ክቕፅል ድየ ክገብርዎ ኣለዎም። ስለዚ ኣብ ዛላምበሳ ምስ ስሩዓት ኮይነ ይሰርሕ ነይረ። ክሰርሕ ክብለካ ከለኹ ግን ኣብቲ ግዜ እቲ እቲ ህዝቢ ምስቲ ናይ ጀብሃ ምውራድ ሞራል ኣቋሪፁ ስሩዓት ብዙሕ ዝብሉ ስለ ዝነበረ ብጣዕሚ ክሰርሓሉ ዘይትኽእል መድረኽ እዩ ነይሩ። ናቱ ተስፋ ቆሪፆም ንሓደ ስሩዕ ከም ዝግበር ኢልካዮ ሕራይ ክብለካ ድዩ ትጠራጠሩሉ ግዜ ሕማቅ ግዜ እዩ ነይሩ ሽዑ። እወ፣ ምክንያቱ ጀብሃ ስሒባ ኣለኻ። ናብ ሰራየ እያ ዘላ፣ በፂሓ ኣላ ሰራየ። ስለዚ ኣብ ፅልማ ስለ ዘላ ሰራየ ሕጂ ንሓደ ስሩዕ ከም ዝግበር ከምዚ ክትብሎ ከለካ ከምቲ ሓቦ ዝነበሮ ቅድሚ ሕጂ ክሰርሕ ኣይክእልን እዩ። ንነብስኻ ከዓ የፍርሓካ። ምክንያቱ ብዙሓት ኢዶም ዝሃቡ ነይሮም፣ ገባር ብዙሓት ፈልጡካ እዮም። ገባር ኣብ ስመጃና ኣብዊ ዕዳጎኦም ወፂኻ ክሰርሕ ኣይትኽእልን ኢኻ። ስለዚ ብዙሕ ሽግር ነይሩ። ግን ኣጋጣሚ ዕቑባይ ተንቀሳቒሱ ንክወፅእ ስለ ዝሓገዘኒ ክወፅእ ከም ዘለኒ ገይሩ ማለት እዩ። እቲ ክወፅእ ድማ ብእሙን ሰብ ከመይ ኢልኪ ወፂኺ? ብሓሞይ እየ ወፅየ። ምክንያቱ ብካልእ ክወፅእ ኣይክእልን እየ፣ ብሰብ ኣይወፅን እየ። ምክንያቱ ስሩዕ ነይሮም እንዲዮም ስሩዓት፣ ግን እንታይ ገብሩ ተጋደልቲ መሲካቶም ኢዶም ዝሃቡ ተጋደልቲ ኣብቲ መንገዲ ነፀላ ተኸዲኖም ፅርግያ ስለ ዝብሉ ብዙሕ ሽግራት ነይሩ። ሕጂ እታ ትኸውን ብቤተሰብ ክትከውን ኣለዋ ተባሂለ ሓሞይ እዮም ተቆኒነ ክዳናቶም ገይረ ጀንቢል ተሰኪመ ብክዕ ከምቲ ገባር ኣብቲ ሕብረተሰብ ኣብኡ ደሎ ገይረ ንዓዶም ክኸይድ ኣለኒ። ኣቦይ ቀኛዝማች ኣቦይ ግራጅማት ምሳይ ኮይኖም፣ እወ፣ ንሶም ብቕድሜና maybe እንተተታሒዘ ኣነ ንኸይልኩሞም ኣይፍለጥን። ኣነ ማእኸል እየ ደለኹ፣ እሶም ኣቐዲሞም ቅድመይ ከይዶም ኣነ ማእኸል ኣኹል ጀንቢል ገለ ተሰኪመ እየ። ንዕልተይ ከዓ ብድሕረይ ኣላ። ሕጂ ምሸት ሰዓት 6 ምስ ኮነ፣ ምክንያቱ ካብቲ ሰዓት 6 ብዙሕ ሰብ ስለ ዘየሎ ብዙሕ ጥብቃ ኣይገብሩን እዮም ዝብል ግምት ስለ ዝተገበረ ብኸምኡ ኢና ወፂና ማለት እዩ። ስሩዕ ነይሩ ቤተሰብ ኣብቲ እሱ ኣፅኒዑልና ብዙሕ ሰብ የሎን ኢሉና። ዋላ ሓንቲ ነገር ከዓ ኣይረኸብናን። ብሰላም እምባብ ደሓን ኣቲና ማለት እዩ። ኣበይ ኣቲኹም? እምባብ ደሓን ኣቲና። እምባብ ደሓን ዓዶም ንባዕሎም ኣብኡ ኣቲና። ኣብኡ ድማ ፀገም ኣሎ። ምክንያቱ ሰብ ፈልጠኒ፣ እቲ ህዝቢ እቲ እምባብ ደሓን ፈልጠኒ እዩ መፅየ። ኣብኡ ከዓ ክፈልጠኒ የብለይን። ምክንያቱስ ክሎዝ እዮም ዘለዉ ንዛላምበሳ። ግን ኣብኡ ንእሽተይ ገዛ ኣብ ውሽጢ ከምዚ ውሻጠ ዝሰርሕዋ ነይራ። ቀትሪ ሽቓቓን ኩላን ኩላ ሰሪሖምላ እዮም። ኣብኡ ይውዕል። ዋላ ሓደ ካብቲ ቤተሰብ ሓዊ ንዕቑባይ ዋላ ሓንቲ ዝፈልጥ ሰብ የለን ኣብኡ። ኣብኡ ይፀንሕ። ፍርቂ ለይቲ ሰዓት 1 ክኸውን ከሎ ሓፍቱ ሒዛኒ ትኸይድ፣ ተናፊስና ንመፅእ። ኣብ ጉብጥሽ እዮም ቀቢሮምኺ ማለት። ቀትሪ ክኸውን ከሎ ከዓ ኣብቲ ላዕሊ ምሽ ኮፍ ይብሉ። ዕፅውቲ እያ እታ ካንሸሎ። ሰብ እንድሕር መፅእ ኣሎ መላለይ ዘረባ ኣለና። ኣብ ደገ ፀሓይ ክውቃዕ ምሽ ይወፅእ ዘረባ ይዛረቡ ከምዚ ደርፊ ሙኒ ሰብ መፅእ ኣሎ ማለት እዩ። ኣነ ክሕባእ ኣለኒ ክኣቱ ኣለኒ ውሽጢ። ኮድ ገይርኩም ማለት። ኮድ ገይሮም ኣብቲ ላዕሊ ኮፍ ይብሉ እሞ ሓንሳ ስጋዕ ብፅሎ ፀሓይ ገለመለ ይብሉ። ግን እቲ ዝገርመካ እንታይ ነይሩ? ሽዑ ምስ ዕቑባይ ተመርዒና ሲ ኣነ ዘይፈለጥክዎ ናይ ጥንሲ ነይሩኒ። ንሳ እያ እታ ፀገም ዘምፀአት። እወ ክሓተኪ ኢለ ነይረ ኣነ እውን። ተመርዒና ስለ ዝነበርና ቅድሚኡ ጥንሲ ነይሩኒ ኣይፈለጥኩን። እቲ ጥንሲ ግን ኣይፈለጥክን። ኣይፈለጥኩን፣ ንእስነት ነይሩ ኣይፈለጥኩን። እቲ ጥንሲ እንዳበዝሐ እንዳበርትዐ ምስ ከደ ግን ተራዳዲእና ማለት እዩ። እሱ ሓደ ፀገም ነይሩ። ምክንያቱ ኣብ ዘላንበሳ ምፀናሕኩ ነይረ እንድየ። እቲ ጥንሲ ኣብ ሕርሲ ምስ በፅሐ ግን ሽግር ከምፅእ ስለ ዝኽእል እሱ እቲ ሓደ መንገዲ ምውፃእ እውን ሓደ እሱ ኮይኑ ማለት እዩ። ዳሕራይ ኣብቲ ዓዲ ምስ ተቐመጥኩ ከዓ እቲ ጥንሲ ስጋብ 7 ወርሒ ስለ ዝበፅሐ ብርቱዕ ፀገም ከዓ ኣብኡ መፂኒ ማለት እዩ። ስለዚ ክኸይድ ኣለኒ ብፆተይ ከርክቦም ኢለ፣ ዕቑባይ እውን ክመፅእ ኣለዋ ስለ ዝበለ፣ ሰም ዓሰም ንብፆተይ ከርክብ ብዙሕ ሽግር ረኺበ እየ። ምክንያቱ ሓወይን ሓማተይን ሰይቲ ወደይ ኢሎም ክወስዱኒ ብእግርና ካብ እምባ ኣብደሓን ሕሰቦ። እወ፣ ጎልጎል ሃዘሞ፣ እዚ ኩሉ ጎልጎል ሃዘሞ። ጎልጎል ሃዘሞ ናይ 7 ወርሒ ጥንሲ ሒዘ፣ ጎልጎል ሃዘሞ ሻዕብያ ረኽቡና፣ ናበይ ደኣልኩም? በዚ ሰራየ ሰሪሕና ክንበልዕ ገለመለ ይብልዎም። ከምኡ እንዳበልና ኢና መፂና ንማእዶ፣ መፂና ማለት እዩ። ንማእዶ ኣነ ኣሞይ ነይራትኒ ኣብ ማእዶ ንወልደ ዳዊት ሰይቲ ሓዉ፣ ንማእዶ ናብኣ እያ እታ መደብና ኣነ ኢለዮም ንማእዶ ክንከይድ፣ ሰብኣይ ሓትነይ ስሩዕ ስለ ዝኾነ፣ እንዳ ወልደ ዳዊት ቤተሰብ ስለ ዝኾኑ፣ ንሶም እዮም ከሳግሩኒ ዝኽእሉ ዝብል ክሳይ ጌርና ናብኡ ከይድና። ኣብቲ ግዜ እቲ ሻዕብያ ብለካ ኣብ ማእዶ እንታይ ክብለካ እየ? ንሳ ትገብራ። እዛ ምልእቲ ማእዶ መሊኦማ፣ እቶም ሓለፍቲ ከዓ ኣብቲ ስድራ ቤት ናይ ወልደ ዳዊት ዘለዎ ስድራ ቤት ኣብኣ ኮይኖም። ብጣዕሚ ፀገም ኮይኑ፣ እሞ ኣብዚ ስጋዕ ድመሰልና ኣብዚ ንፅናሕ ኢልና ኣብቲ ደገ ፈሪሕናዮም በቃ። እንታይ ክብለካ፣ ሰራዊት ብምልእታ እያ። ሕጂ ደኣ እሞ ድገደደ እንድዩ መፂኡ ደኣ ኢልና። ዳሕራይ ኣብኡ ፀኒሕና፣ ተቐቢላህና እሞ እውን ክትፈልጠኒ ከኣለትን ናይ ገባር ተቆኒነ እየ ምሽ ኣለካ። እወ፣ እወ። ኣወታት፣ ኤኒወይ፣ ኣይፈለጠትንን። ስጋዕ ዝኸዱ ሱቕ ኢልና ፀኒሕና። ምስ ከዱ ነጊርናዮ፣ ሰንቢዶም ማለት እዩ። ካብኡ ኣነ ንሰምዓ ሰብ ንፅባሒቱ ከይደ ማለት እዩ። ብእግርና ምስ ሓሞይን ምስ ሰብኣይ ኣሞይን ንሰምዓ ሰብ ኣረኪቦም ንብፆተይ ማለት ናብ ብፆተይ። ኦኬ። ሳዕ ሽዑ ካብ ሰምዓ ሰብ ኣይወረደትን ነይራ ጀብሃ ማለት። ኣይወረደትን ነይራ ጀብሃ ሽዑ። ኣብ ሰምዓ ሰብ እያ ፀኒሓትኒ ንዓይ። ጸኒሐ ቁሩብ ምስኦም። ካብኡ ድማ እቲ ዝገርመካ እቲ ግዜ ነዊሑ ስለ ዝኾነ ንባርካ ዝወርዳ ነይረን ጥምሳት ክወርድ ኣይክእልን እየ። ምክንያቱ ክሓርስ ቀሪበ ስለ ዝነበርኩ ፈሪሖም ኣይሰደዱንን። ሕጂ ናበይ ሰደሙን መሲልካ? ንሓማሴን ሰደሙኒ። ቤት ፅሕፈትና። እቲ ዝገርመካ ሲ ኣብኡ እኳ ከይፀንሕ ምስቲ ብዙሕ ተጋዳላይ ኣብ ሓማሴን ዳርጋ ሳሒቡ እዩ ነይሩ እቲ ቤት ፅሕፈትና፣ ናብኡ ሰዲዶምኒ። ናብ ምምሕዳር ከተማታት? ያ፣ ናብ ምምሕዳር ክኺድ ኢሎም ናብኡ ሰዲዶምኒ። ኣነ እውን እቲ ክገርመካ ሲ ጀብሃ ከምዚ ኢላ ተንሳሕብ ዝብል ስለ ዘይነበረኒ፣ ምስ ኣብዚ ፀኒሐ በዚ ገይረ ክኸይድ እየ እውን ምበልክዎም ነይረ። ግን ከምኡ ግምት ኣይነበረንን። ኣይነበርኩን ከዓ ማዕረ ክንደይ ሓይላ ከመይ ከም ዘሎ ኣይፈለጥኩን። እቲ ኺድ ምስ በሉኒ ስቕ ኢለ ከይደ ማለት እዩ። ከይደ ኣይፀናሕኩን ሓሪሰይ። ክገርመካ። ገና ምሕዳር ከተማታት ከይወረደት እንከላ ሓሪስኪ? እወ፣ በፂሐ ቤት ፅሕፈተይ፣ ናብቲ ሕክምና ሰዲዶምኒ። ናብ ሕብረተሰባዊ ሕክምና ነይሮም። ኣብ ትሕቲ መቐርካ ነይራ ሓንቲ ደንበ፣ ናብኣ እዮም ነይሮም ሕክምና፣ ናብኣ ሰዲዶምኒ ማለት እዩ። ናብኣ ከይደ። መብራህቱ ዝነበረዋ ድያ? እወ፣ መብራህቱ፣ ወዲ ሰመረ፣ ሰመረ የማነ ዝነበራ። ወዲ የማነ። ሰመረ የማነ ነይርዋ። ምሳኡ። ሰመረ የማነ ዝነበራ። ዝነበረ መብራህቱ ተኽለ። ሰመረ የማነ ደካይዳ ነበረ። እቲ ገነት። እወ፣ ገነት ኣይፀንሐትንን ንዓይ ሽዑ። ምናልባት፣ ምናልባት። እወ፣ ገነት ፈጣ እንዲ ኣይፀንሐትንን። ግን ሰመረ የማነ ካልኦት ተጋደልቲ ፀኒሖም ማለት እዩ። ሓካይም እኮ ብዙሓት ኣይነበሩን ኣብቲ ግዜ እቲ። ሰመረ ድማ ኣቑሑት ክሓብእ ገለመለ ስለ ዝነበረ ኣጋጣሚ ኮይኑ ሰመረ ኣብ ዘይብሉ ግዜ ሓሪሰ ባዕለይ ማለት እዩ ክነግረካ። ማለት ሰመረ ጥራሕ እዩ ድሕርስ ነይሩ። ኣጋጣሚ ክቐብር ኢሉ ገለ ምስ ከደ፣ ክሓብእ ኢሉ ምስ ከደ፣ ኣጋጣሚ ኤኒወይ ብሰላም ተገላጊለ። ግን ሳላ መሕረሲት ዝተምሃርኪ? እወ፣ ስለ ዝተምሃርኩ። ግን እታ ግዜ እቲኣ ከዓ ሸዓ ለይቲ ከዓ ምብጋስ እያ ነይራ። ካብ ሓማሴን ክንወፅእ ኣለና ተባሂሉ ነይሩ። ስለዚ ከምዚ ኢለ ብለካ ኣብኡ ሓሪሰ ጓለይ ሒዘ ኣብኡ ኣይፀናሕኩን። በቃ ካብኡ እቲ ዝኸፍአ ዝመፅእ። ዝኸፍአ ሽግር ካብኡ እዩ። በትን ትውድብ ይወርድ ኣሎ። በትን ንስኺ ሓሪስኪ ኣለኺ፣ እቲ ዝግበር ውሳኔ እንታይ ነይሩ? ዋላ ሓንቲ ውሳኔ ኣይነበረን። ምክንያቱ ድውስን ሰብ ኣይነበረን። ክነግረካ ባዕልኻ ኢኻ ትውስን። ባዕልኺ ኢኺ ትውስኒ። እወ፣ ባዕልኻ። ኣነ ግን ዕቑባይ መፂኡ ሽዑ። ምስ መፀ እሞ እንታይ ንኹን ኢልና ማለት እዩ። ሰበይቱ ንየማነ ጥንስቲ ናይ 9 ወርሒ እያ ነይራ፣ ሎሚ ፅባሕ ክትሓርስ ክትብል። የማነ ድማ ካባይ ክፈልያ ኣይደለየን። ኣነ ናይ ሕርሲ ስለ ዝተምሃርኩ ኣነ ንኽሕርሳ ኢሉ። ሕጂ ሞ እንታይ ይኹን ደኣ ኢሎም። ንሕና ከዓ ኢልና ንኺድ ኢልና ንፈትን ምስ ብፆትና ኢልና ፈቲና ማለት እዩ። ፈቲና በዓል ቁባይ ኣሎ ሸውዓተ ሸሞንተ ዝኾኑ ተጋደልቲ ኣለዉ። ፈቲና ኣብቲ ፍርቂ መንገዲ ምስ በፃሕና ግን ገባር ረኺቦምና። ናበይ ኢኹም? ንመንሱራ ኢልናዮም። መንሱራ ደኣ ተታሒዛ እንዲያ ኢሎምና። ሕጂ ኸዳ እዋ ሕጂ ሞ በዚ ወሰን ወሰን ናይ ሰራየ ጌርኩም ኢኹም ንባርካ ክትኸዱ፣ ጀብሃ ኩላ ወሪዳ እያ ኢሎምና። ንሕና ክንበፅሕ ኣይንኽእልን ኢና። ኣነ ኢለዮ ንዕቑባይ ስማዕ ኢለዮ። ንሓደ ሰብ ክትብሉ ኩልኹም ክትጠፍኡ ይኮንኩምን ኣብዚ ኢለዮ። ንሕና ክልቴና ኢና ኢለዮ። ንሕና ብሜላና ንነብር ክንጓዓዝ ምሳኹም ኣይንኽእልን ኢና ሕጂ ኢለዮ። ኪዱ እስኹም ማለት ክልተ ብረት ድዮም ገለ እዮም ነይረንኦ። ንስኹም ኪዱ ኢለዮ። ንሕና ግን እግዚኣብሔር ድሃበና ይምለሱና ዝፀንሐ ፀንሓና ኣብዮም። ኖ ኖ ክትከዱ ኢኹም ንስኹም ኢለዮም። ንሕና ከምዚ ንሕና ኢለዮም ከምዚ ኣይነ ቆልዓ ሓቂፈ እየ ዘለኹ ባዕለይ። ስለዚ ኢለዮ ኖ ወይ ኢለዮ። ሕጂ ኣይትፀንሑን ኢኹም ምሳና ኢልናዮም። ኤኒወይ ብዘይ ድሕሪ ክንደይ ክትዕ በዓል ዕቑባይ ከይዶም ማለት እዩ። ንሕና እተን ሓይልታት ወሪደን ኣለዋ። ሶ እሶም እኮ ቁሩብ እዮም። ሓይልታት ደቐደም እየን ወሪደን። እሶም እኮ ቁሩብ እዮም። ዳሕራይ ንሕና ክልቴና ተሪፍና ማለት እዩ። እሳ ድማ ሎሚ ፅባሕ እያ ትብል ዘላ። ማንታ ኸ ክትሓርስ። በቃ ተመሊስና። ኣቦይ ገረማርያም ዝበሃሉ ስሩዕ ናይ ጀብሃ ነይሮም። ኣብቲ ገዝኦም መሊሶምና ማለት እዩ። ኣብቲ ገዝኦም ከይድና ኣብኡ ፀኒሕና ሰለስተ መዓልቲ። ኣበይ እዚ ኣብ ሓበላ? ኣብቲ ኖ ኖ ኣብቲ ደንበታት ናይ ሓበላ ደሎ። ኦኬ። መቐርካ፣ ናይ መቐርካ። ናይ መቐርካ ኦኬ። ሰለስተ መዓልቲ ምስ ፀናሕና ሓደ ክልተ መዓልቲ ምስ ፀናሕና ሓደ ሰብ መፂኡ ስሩዕ ናይ ጀብሃ ዋ ሻዕብያ ሲ ክልተ ተጋደልቲ ኣብዚ ከም ዘለዋ ፈሊጣ ኣብ ዝኾነ ግዜ ትመፀኩም እያ ኢሉ ነጊሩ ማለት ምልክት ተሂቦ። ሕጂ ኣቦይ ገረማርያም ድማ ዋ እሞ እንታይ ደኣ ክንገብር ኮይና ሕጂ ይምፁ እምበር እንታይ ደኣ ኢሎም። ኖ ኖ ኣቦይ ገረማርያም ኢለዮም ኣነ ንሻዕብያ ኣይንህብን ኢና ኢድና። ይሄ ነስመራ ነእቶ ኢለዮም። ዋ ኢሎም ንእወ ነስመራ ኢድና ገባር ኮይና ክንህብ ኢና፣ ካብኡ ደቅና ኣብፂሕና ክንምለስ ኢና ኢልናዮም። ዋ እንታይ መክብለካ ካብቲ ዝነበርናዮ ንዓዲ ገብሩ ክንኣቱ ዘሎ መንገዲ ኮነን ኣነ በይነ ቆልዓ ክሓቂፈ ድሕግዘኒ የብለይን ሓራሴ ንሳ ድማ ጥንስቲ ማንታ እያ። ክዝክሮ ከለኹ ሕጂ ሲ ናይ እግዚኣብሔር ነገር ዳ በፂሕናዮ እምበር ዘሩ ክንበፅሖ ንኽእል ግዜ ኣይኮነን ነይሩ። ከቢድ እዩ፣ ከቢድ። ብጣዕሚ ከቢድ እዩ። ለይቲ እዩ፣ ክንደይ እምንን ክንደይ ክስታይን ዘለዎ እዩ። ምክንያቱ ወጋሕታ ኣብ ዓዲ ገብሩ ክንበፅሕ ኣለና። ኣብያ ኢትዮጵያ ዘላ ሰበይቶም ነይረን ግን ድሕግዘኒ ዋላ ሓደ ቆልዓ ድሓዘለ የብለይን ሓራስ በቃ እንታይ ክብለካ ስንና ነኺሰ ኣነ ከዓ ናተይ ስኳ ተገላጊለ እንተመይታ ትምታ ጓለይ ዋላ ሓንቲ ናይ ተመስገን ከዓ ኣቢሉኒ ደሎ ሓላፍነት ናታ ስለ ዝወሰድኩ ናታ እዩ ደተሓሳስበን ደሎ እምበር ኣነስ እታ ቆልዓ ክድሕን ከም ዘይትኽእል ፈልጥ ነይረ። ትድሕን ኢለ ኣይሓሰብኩዋን። ኤኒወይ ንጎለይቲ ሰዓ 6 ምስ ኮነ ዓዲ ገብሩ ኣቲና። ሰራዊት ተቐቢሎምና። ኣንስቲ ተጋደልቲ ኢና ኢልናዮም። ዋላ ሓንቲ ኢትዮጵያ ኣምሓሩ ጥዑማት እዮም። ሓንቲ ይገበሩና ክነግረካ። ዋላ ሓንቲ ይገበሩናን ግን ነቲ ሰብ ክርእየካ ኢድካ ሂብካ ንፀላኢ ግን እቲ ዝኸፍአ እዩ። ብደይ ድሌትና ምኳኑ ባዕልና ኢና ንፈልጥስ። ብጣዕሚ ብጣዕሚ በቃ ነዛ ገፅና ከምዚኣ ኢልና ክንርኢ ሰብ ከማን ኣይከኣልናን። ኣቲና ኣነ ኣብ ገዛ እየ ክኣቱ ዘለኒ፣ ምክንያቱ ክሕርሳ ኣለኒ፣ መብፅዓይ ንሳ እያ። ስለዚ እቲ ምስ ኣተና ኣብ ቤት ማእሰርቲ ኣይወሰዱናን። ኣበይ ትኸዳ ኢሎምና፣ ኣብ ገዛ ኢልናዮም። ንስድራ ነጊራቶም ኣብ ገዛ ኢና ንኸይድ ኢልናዮም። ኣብ ገዛ ከይድና፣ ዕዳጋ ሓሙስ እዩ ነይሩ ገዝኦም። ኣብ ገዝኦም ከይድና ኣጋጣሚ ኮይኑ ሸዓ ለይቲ ሕማም ሕርሲ ትተሓዝ ትሓርስ ማንታ ማለት እዩ። ይሕርሳ ማንታ ሕሪሰያ። ኣጋጣሚ ወዲቓ ስለ ዝነበረት እታ ቆልዓ ሽዑ ትመተና እታ ሓንቲ፣ ንሓንቲ ግን ጥዕይቲ ቆልዓ ሒዝና ሽዑ ለይቲ ቀቢሮማ። ደርጊ ከይፈልጥ ኢሎም ኮኑ ኣይደኖ ለይቲ ቀቢሮማ። ምስኦም ፀኒሐ ኣብኡ ስድራይ መፂኦም ናብ ስድራይ ከይደ። እታ ሓንቲ ፍርሒ ዝነበረትኒ ፖለቲካ ናይ ወዲ ጎባ ትወስዱ ድህቡ ዝነበሩ በዓል ሃይለ ወልደስላሴ እዮም ነይሮም። እዎ ምስ ኣተወ ኢዱ ምስ ሃበ። ሃብካ ንሱ እዩ። ስለዚ ኣነ እታ ፍርሒ ዝነበረት እሳ እያ። ሃይለ ወልደስላሴ እንተርእኒ ኣነ ገባር ኢለ ኣትየ ዘለኹ ተጋዳሊት እያ እዚኣ እፈልጥ ኢኻ ስጋብ ከተማታት ተመዲበ ተቢለ ከም ዝነበርኩ ሽግረይ ሕጂ ሽግረይ ንሳ ኮይና ፀገም ኮይናትኒ ንሳ በቃ ብሓቂ። ኣነ ደኣ ሕጂ ዳሞ መን እዮም ድምህሩ ተበልካዮም ከዓ በዓል ሃይለ ወልደስላሴ፣ ካልኦት ከዓ ክልተ ተጋደልቲ ካድራት ዝነበሩ ካብ ቁፅሪ 5 ኢዶም ድሃቡ ነይሮም። ሓደ ኣፈወርቂ ዝበሃል፣ ሓደ ከዓ ሽሙ ረሲዐዮ፣ ክልተ ኢዶም ዝሃቡ፣ ሰለስተ፣ ሓንቲ ጓል ነይራቶም ኢዶም ዝሃቡ ነይሮም። ኣብ ሃበሮ ከለኹ ፅቡቅ ገይሮም እዮም ዝፈልጡ። ንሳቶም እዮም ከዓ ካድራት ናይ ጀብሃ ድኣተወ። ዋ እሞ እዚ ደኣ ፀገም እንድዩ ኢለ በቃ። ሕጂ ፍድሓ ሕጂ መፅያ፣ ሕጂ ዝጠፍእ ንምንታይ ሓሶት ተባሂለ ክጠፍእ እየ ሕጂ ኢለ ብዙሕ ፀገም መፂኒ። ንስድራይ ከዓ ሓፍተይ መምህር እያ ነይራ። ሽዑ ክነግራ ከዓ ኣይከኣልኩም፣ ፈሪሐ ድማ። ምሻለካ ክትፈርሕ ኣይደለኽዋን። ማለት ህይወት ኣብኡሲ ኣብ ትሕቲ ደርጊ ኮንካስ ፀገም ኮይኑ። ኤኒወይ ሕማቕ እዩ ነይሩ፣ ነይሩ። ብጣዕሚ እዩ ነይሩ። ጉቦ ገይረ፣ ሓደ እውን ዕቑባይ ቤተሰብ ነይሩ ሓላፊ ዝነበረ፣ ንዕኡ ተለሚኑ ከዓ ብጉቦ ገይሩ ከምዘይመሃር ተገይረ፣ ሓሚመ ተባሂለ ከምዘይመሃር። ተመስገን ተማሂራ፣ ኣነ ግን ኣይተማሃርኩም። ሓሚመ ተባሂለ፣ ብርቱዕ ሓሚማ ተባሂሉ ተሪፈ። ዋላ ሓንቲ ስርናይን ኮቦርታይን መፂኒ ከምቶም ዝተመረቑ ተመሪቐ ማለት እዩ። ከምቶም ኩሎም ኢዶም ዝሃቡ። ያ፣ ኮይነ ጀብሃ እውን ሓደ ግዜ ኣብኡ ከለኹ መሻርፍ በቶም ኣቦይ ገርማርያም ዝብለካ ገንዘብ ተሰዲዱና ነይሩ። ኣባይ ሰዲዱ ነይሩ ሰልዲ። ፅቡቅ ደሓን ነይርና፣ ግን ክወፅእ ኣለና ኣነ። ምክንያቱስ ብድሕሪኡ ክመሃር ኣለኒ ኖ። ስለዚ ንኸውፁና እቶም ሰብኣይ ክልቴና ከውፁና እዩ መደብ ነይሩ ብሓንሳእ። ግን ኣጋጣሚ ኮይኑ ተመስገን ኣይጠዓማ። ንዓዲያ ዓባይ ነይረን ኣይጠዓማን ናይ ቆልዓ። ኣነ ከዓ ተመስገን ድያ ጠኒሳ ነይራ ትብል ዘላ? ላ፣ ተመስገን ሰበይቱ ንወዲ የማነ። ኣነ ከምዚ ተምርዓወት ኣይፈልጥን ነይረ። ተመስገን ፈልጣ እንዴ? ያ፣ ሕጂ ኣባል ሕክምና ነይራ። ያ፣ ሕብረተሰባዊ ነይራ። ኣብ ሕብረተሰባዊት ነይራ። ያ፣ ካብኡ ኣነ ካልእ መደብ ክፈጥር ኣለኒ ኢለ ሰብ ደልየ ማለት እዩ ደብፅሓኒ። ምስቶም ሰብኣይ ገባር ደገ ዘይፈልጥ ኣስመራ ዓባይ ከም ዝኾንኩ በረኻ ዝበሃል ከም ዘይፈልጥ ገይረ ብቤተሰብ ገይረ ብጋሽ ገይረ ንሱዳን ንክኣቱ ሰብኣይ ንኣሜሪካ ከይድ ፅበየኒ ስለ ዘሎ ቀልጢፎም ንከብፅሑኒ ብዝያዳ ገንዘብ ተኸፊልዎም ሰብኣይ ሒዞምኒ ተበጊሶም ካብ ኣስመራ። ግን እቲ ዝወሰድኒ ቦታ ይፈልጦ ስለ ዝኾንኩ ኣብኡ ብዙሕ ፀገማት ከይተፈለጠኒ ይገብር ነይረ። ቀዳማይ ነገር ደው ክብል ኮፍ ኢለ ክዕርፍ ኣይደልን ነይረ። ሕጂ እቶም ሰብኣይ እዋ ገባሪ ዶ ይበልክን እወ ከመይ ደኣልክ እዚ መንገዲ ትኽእል እዮ ይብሉኒ። ዋላ ኣስመራ ኢኺልኪ ይብሉኒ። ሓደ ሓደ ግዜ ኣብ መንገዲ ይሕብሮም። ዋ ካብ ኣስመራ እንዲኺ ከመይ ጌርክ ትፈልጥዮ እዚ መንገዲ? ኣብ ኮምፒውተር ኣብኡ እንዴ ተማሂረ ከምኡ ብሎ። እሞ እዚ መንገዲ ዶ ይሕብር እቲ ትምህርቲ ከብሉኒ። እዋ ሓደ ሓደ ግዜ እሞ ዓዲ ሽም ነግር ይብሉኒ። ምክንያቱ እቲ ቦታታት ተዓሊመሉ ስለ ዝኾን ፈልጦ እየ። ሽም የውፃሎም ይርስዖ። እሞ እቲ ብማብየት ባህሪ የድለኽ ዳ ሽምቲ ዓዲ ነግር እወ ነግር። እቲኦም ምሁር ስለ ዘይኮኑ እቶም ሰብኣይ እምበረይ ብጣዕሚ ብጣዕሚ ብሰሙና ድእቶ ብሰለስተ መዓልቲ ጋሽ በፂሐ ኣነ። ባዕልኺ እናተመራሕኪ ማለት። እወ ባዕለይ እናተመራሕኩ ዘረባ የውፅእ ንክመልሳ ዓቕለይ ይፀበኒ። እቶም ሰብኣይ ኣብ ጥርጥር ይእትዎም። እወ እወ። ስለዚ ሓምዳይት ኣብፂሖምኒ። ካብ ሓምዳይት ተመሊሶም ንሶም። ግን ኣብ ሓምዳይት ምስ በፃሕኩ ግን ነጊረዮም ተጋዳሊት ከም ዝነበርኩ። እቲ መንገዲ ከዓ ብኡታት እየ ድሕብረኩም ደው ኢላ ኣላ ትሕብረኩም ዘለኹ ኢለዮም። ኤኒወይ ከም ሰብኣይ ዋ ኣነስ ንተጋዳሊት ኢለ እኳ ኣይጠርጠርኩኽን፣ ግን ኣስደሚምኒ። ኣነስ ምስ ስድራይ መፅአ ንጋሽ ናብዚ ቦታ እሞ ክንድዚ መንገዲ ትኸይድ ስጓል ከተማ ኣላ ኢለ ይፈልጥን ኢሎም ብሰላም ሓምዳይት ኣብፂሖምኒ። ሓምዳይት ካብ ሓምዳይት ጉዕዞ ጀሚረ ይብለካ። ናይ ባዕለይ ናይ በይነይ ጉዕዞ ማለት እዩ ካብ ሓምዳይት። ስለዚ ካብ ሓምዳይት እውን እቲ ዝኸፍአ ታሪክ ድማ ኣብ ሱዳን ስጋብ ኣብ ዕቑባይ ዝበፅሕ ድማ ብዙሕ ሽግር ረኺበ እየ። ስለዚ ቅድሚ ሓምዳይት ምብፃሕኩም ከተማ ዝበሃል ኣይኣተኹምን ወይ ጎሉጅ ወይ ገርገር? በረኻ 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 ጌርና ተከዜ ቆሪፅና ኣብ ኣሰብ ረኺቦምና ማለት እዩ። ንሳቶም ድማ ፅቡቅ ሓቢሮምና ማለት ከምዚ ናይ ሽፍታ ገለመለ ሕማቅ ግዜ እዩ ነይሩ ብሱዳን። ሽዑ ሽፍታ ዝብልሉ ዝነበሩ ምስ ሱዳን ብጣዕሚ ሕማቅ እዩ ነይሩ እቲ ግዜ እቲ ዝሰራርቁሉ ዝነበሩ ገለ ነይሩ። ኤኒወይ ብዙሕ ኣብ መንገዲ እኳ ፀገም ኣይረኸብኩን። ኣብ ሱዳን ምስ ኣተኹ እየ ቁሩብ ፀገም ረኺበ። ኣብቲ ግዜ እቲ ሓምዳይት እየ ኣትየ። ሕጂ እንታይ ኢሎምና ደቂስኩም ሓዲርኩም ስውግሕ ክብል ከሎ ሰብ ክብል ከሎ እተው ምስ በሉና ርፍድ ምስ በለ ኣቲና ሓንቲ ገዛ ተኸፈተት ፀኒሓስ ንሶም ኣብዚኣ ንእቶ ኢለ፣ ምክንያቱስ ቁሩብ ናይ ትግርኛ ድምፂ ሰሚዐ። በዓል ትግርኛ ዝዛረብ ኣይጥፍኣናን እዩ፣ ኣብዚኣ ንእቶ ተበልኩም ቁሩብ ነርሕቕ ኢሎምና፣ ኣብዚኣ ንእቶ ኢልና ኮፍ ምስ በልና ፀገም ኮይኑ፣ እታ ሰበይቲ ኣዲኣ ሳተን ኤርትራውያን፣ ሰብኣያ ግን ሓላፊ ናይቲ መንግስቲ ሱዳናዊ ፀኒሑና ሰብኣያ። ሱዳናዊ ኮይኑ ኣብ ወዲ ኣልሕላው። ሕጂ ዝኣተወ ሰብ ኣረክቡ። ወዲ ኣልሕላው። እወ፣ እተን ሰበይቲ በቃ እንታይ ክበልዓና ደልየን ፈፂመን፣ በቃ ኣይትኣትዉን ኢኹም ኢለን ብሓይሊ ኢና ኣቲና። ዳሕራይ ዋዕዋዕ ምስ ኮነ እታ ጓለን መፅያ፣ እንታይ ኮንክ እንዳ ሽዑ እዩ ቆሪሱ ከይዱ እሱ። ዋ፣ ከምዚ ኢለን መፅያ ሓንቲሲ ተዘይኣትኹ ኢላ፣ ንሕና እንታይ ክንገብራ ኢና ክቐትሉና ኢለን። ኣይ እሳ ኢላ ኣደይ እዚኣ ሓፍትኺ ካብ ዓድና ዝመፀት ሓፍትና እንድያ፣ ፀገማን ሽግራን ርኢና ሓዲኡ ንገብር ኢላ ኣደዓዒሳተን ኣይፈትዋን ማለት እዩ። ኤኒወይ እቶም ሰብኣይ ኣብኣ ተስፋ ስለ ዝሃበትኒ ንዓይ ንዑ ኺዱ ኢለዮም ነቶም ሰብኣይ። ከይበለ ከይረፈደ ፀሓይ ከይወፀ ከሎ ነታ ናብቲ ተከዜ ትበፅሑ። ኣብኡ ተበፂሖም ሕርሻ ኣለዎም ኣብኡ ደሓን እዮም። ኣብኡ ትኸዱ ኢለዮም፣ ኪዱ ኢለዮም። ኣነ ግን ደሓን ኣብዚኣ እንድሕር በፂሐስ ዋላ ሓንቲ ፀገም የብለይን። ወዲ ኣልሕለው ክኣቱ እየ። ንወዲ ኣልሕለው መንገዲ ዝሕብረኒ ከዓኒ ክልምና እየ ነዛ ጓል ኣይትሸገሩ ኢለዮም። ከይዶም ምስአን ተሪፈ ማለት እዩ። ስጋዕ ሰብኣያ ድመፅእ ማለት እዩ። ዳኣ ምስ መፀ ኣይፈተወን። ሓንቲ ክገብራ ዝኽእል ኢሉኒ። ኣብ ሎሪ ከስቅለኪ እየ ንወዲ ኣልሕለው ትኸይድ ኢሉኒ። ካብኡ ዕድልኪ ኢሉኒ እቲ ሱዳናዊ። ምክንያቱ ሓላፍነት የብለይን ኣነ ኢሉኒ። ሕጂ ሕማቕ ስለ ዘሎ ኢሉኒ ሓላፍነት የብለይን ኢሉኒ። ደሓን ንወዲ ኣልሕለው ትኸይድ ኣሰቂለኒ እምበረይ ደሓን ኢለዮ ለሚኑ ኣስቂሉኒ። ኣብኣ ክልተ ኤርትራውያን ካብ ኣዲስ ኣበባ ዝመፁ ደቂ ዩኒቨርሲቲ ተምሃሮ ፀኒሖምኒ። ተጋሩ ብዙሓት ነይሮም። መህረምቲ መዓት እዩ፣ መቐጥቀጥቲ መዓት እዩ። በቃ በዚ ሕቖኻ እንዳቐጥቀጡኻ በዚ ኩርማጅ ኢኻ። ዳሕራይ እንታይ ይብሎ፣ ኣብቲ ወዲ ኣልሕለው ምስ በፃሕኩም ትኽ ኢልካ እንዳ ፖሊስ እትዎ ኢልዎ። ኣነ ከዓ ዓረብ ይኽእል ቁሩብ ይኽእል ነይረ፣ ፍትን ሰምዕ ነይረ፣ ክዛረብ ብዙሕ ኣይክእልን፣ ሰምዕ ስለ ዝነበርኩ ጠቒማትኒ። ኦይ እዚኣ ደኣ እሞ ሽግር እንድያ ሕጂ ደኣ ኣብኡ ኣቲና ደኣ እንታይ እዮም ድብሉ ዘለዉ ኢኖ ከም ዝብሉ ኣለዉ። ዋው፣ ኣብዚ ኣቲና ደኣ መን ኣበይ ኣለዉ ዝበሃል እኳ ዘይንፈልጥ ኢለዮም። ሓተልና ዘይብልና። ሓተልና እኳ ዘይብልና ኢለዮ። ሕጂ ድሓን እታ ወዲ ኣልሕለው ምስ በፅሐት፣ ምስ በሉ ወዲ ኣልሕለው ኣብዚ ምስ በሉ ይብሎም ነዞም ኤርትራውያን ኣቱም ኢሎም። ኣብታ ዓዲ እቱ ምስ በልና ካብ መኪና ዘሊልና ንውረድ ኢለ። ካብኡ ኸ ኢሎምኒ። ሓንቲ ይፈልጡኒ መሳኪን። ካብኡ ኸ ኢሎምኒ። ካብኡ ደሓን ኣብ ዝኾነ ገዛ ንኣቱ ተልኮ፣ እዎ እስኽስ ከተቕትልና ኢኺ፣ ምእሳር ይሕሸና ካብ ከምኡ ይብሉኒ ኣለዉ። ኣንታ ሒዶም ኢለዮም። ዳሕራይ ወዲ ኣልሕለው ዝወርዱ ስለ ዝነበሩ ካብቶም ናቶም ወዲ ኣልሕለው በፂሕና ኢሎም ተዛሪቦም። ኣነ ካታ ዓረብ ይፈልጣ ኣለኹ። ወዲ ኣልሕለው በፂሕና ምስ በሉ ኣብታ ከተማ እትው ኢሉ ገዛውቲ ጅምር ከብላ ከለዋ ዓቐብ ነይሩ። ናብቲ ዓቐብ ትሕት ምስ በለት ዘሊለ ዘሊለ ወሪደ። ኣብዮም ንሳቶም። ካብኡ ከይደ ኣብ ሓንቲ እንዳ ስዋ እያ ዓፃፅያ፣ እታ ዓፃፅያ እያ ነይራ። ተሓቢኤ። እታ ትሕቲ ዓራት ተሓቢኤ። እታ ትሕቲ ዓራት ተሓቢኤ። ስጋዕ ተዓፁ። ዝዓፀወት ርይ ምስ ኣበለትኒ ኡይ ክትብል ደለ ኣፋ ሕዝ የብላ። ኡይ ዓፂኽያ። እዋ ኣፋ ሒዘያ። ሽዑ ሕማቅ ግዜ እዩ ነይሩ። ዋ ከተቕትልኒ በፍፁም ትብለኒ ኣላ። ኣነ ምሳኺ ኣይኮንኩን ክኣቱ እዚኣ ኢለያ። ክስቶ ክስቶ ዝበሃል ዶ ትፈልጢ? እዋ ፈለጥዋ ትብለኒ ኣላ። ጥራሕ ናብ ኣብፅሕኒ ኢለያ። እንታይ ደኣ ኮንኪ ኢላ፣ ደሓን ጥራሕ ኣብ ኣብፅሕኒ ኢለያ። ኣብፂሓ ካብኣ እሳብታ ገዛ ኣይትእትውኒ ኢለያ። ኣብ ደገ ኮንኪ እዚኣ እያ ገዛ በልኒ ኢለያ። ከይትፍለጢ መታን። ኣይፈልጠክን እየ ኢለያ። ሽዑ ኤኒወይ እታ ሰበይቲ ኣይፈተወትን። ይምሰል እናበለ ሓንሳ ኢላ ንምሲ ምስ በለ ቁሩብ ፅንሕ ኢልና ናታ ገዛ ትወስደኒ። እዛ ካንሸሎ እዚኣ ትርኢ ኣለኺ? ሰቢኣት እውን ይወፁ ነይሮም፣ እንዳ ስዋ እዩ። እዚኣ እያ እታ ገዛ ትብለኒ። ደሓን በሊ ኺዲ ሕጂ ኢለያ። ከይደ ኣትየ እንዳ ስዋ እዩ፣ መዓት ሰብ ኣትዩ ኮፍ ኢሉ ሰቲ ኣሎ። ከይደ ኣብታ ፀግዒ ኮፍ ኢለ ምለሊኸ ቀዲሓትለይ። ኣነማ ድኻም ኣለኒ፣ ጥሜት ኣለኒ፣ ፍርሒ ኣለኒ። ኣይኮነን እዚ እግረይ ኩሉ ሓቢጡ እዩ። ኣይኮነን ዶ ስዋ ክሰትሲ ኣብ ምለሊ ሒዝያ ኮፍ ኢለ። ሕጂ እታ ሰበይቲ ብርትዕቲ እያ፣ ግን ለካ ከለኹ ስርዕቲ ናይ ጀብሃ ንጀብሃ ትሞተላ ሰብ እያ። ፍልጥቲ ናይ ጀብሃ እያ፣ ቤተሰብ እያ። ሕጂ ኣነ ከዓ ቀሲነ። ንምንታይ ቀሲነ? እቲ ሓዋ ኣብ 10 ፈልጦ እየ። እሱ እዩ ገጊኒ እምበር ስለ ተቋናነንኩ ናይ ሓበሻ ኣነ ስለ ዘለኽለኽዎ ግን ቀሲነ። ኣብ ገዛ ኣትየ እየ ኢለ ቀሲነ። እታ ስዋ ግን ከመይ ገይረ ክሰትያ? ጥሜት ኣለኒ። ዋ፣ እሳ ድማ ትፀግዐ ዋ ሓንቲ ምለሊኽ ሒዛ ኣይትደግም። እንታይ ይበሃል እዩ ትብለኒ። ሓያል እያ፣ ብጣዕሚ እያ ሓያል። ኩሉ ሰብ እያ ተስምዖ። ኣነ ስቕ ኢለ ኩሉ ሰብ ወፅዩ፣ ኣንቲ ሓፍተይ ውፅልና እባ ኩሉ ሰብ ገዛ ትብለኒ። ስቕ ኣይዛረብኒ ኢኻ ስቕ። ሓደ ክልተ ነይሮም፣ ዋ ኣንቲ በጃኺ ኣንስተይቲ ቀሲል ክሕደት እያ ገለ መለ እንታይ ችግር ተደይህልዋ ዶ ናባኺ መፅያ? ዋ ኣነ ደሞ ናይ ሽግር ከረክባ እየ እምበር ትብሎም። ኣነ ስጋዕ ድወፅለይ ኣብ መጨረሽታ፣ ዋ እንታይ ፀገምኪ ትብለኒ ኣላ፣ ትወፅለይ ኢላኒ። ዋ ደሓን ነቲ ሓዋ ኣንታ ሃለቃ ረሲዕኻኒ ዲኻ ንዓይ ኢለዮ። ዋ ኣነስ ርእየኪ እኳ ኣይፈልጥን ኣይፈልጠክን እየ ኢልኒ። ዳሕራይ ቀስ ኢለ መን ምዃንኩም ምስ ነገርክዎም፣ ዋ እንታይ እሞ ክብለካ ተፀሊሎም። ኤኒወይ ተቐቢሎምኒ ፅቡቅ ገይሮም። ሽዑ ግን እቲ ግዜ እቲ ንዓይ ክወስደኒ ዝተመደበ ናይ ሻዕብያ ተጋዳላይ እዩ። ስሩዕ ናቶም ኣብኡ ዝነበረ መኪና ስለ ዝነበረቶ ንሱ እዩ ክወስደኒ። ምክንያቱ ናይ ጀብሃ ኣይነበሩን፣ ንሱ ብሓላ ብመኪና ናቶም ገይሩ ክወስድ እዩ። እታ ዝብለካ ዘለኹ ሰብ ኣትያ ዘለኹ ቤተሰብ ድማ ሻዕብያ እንድሕር ኢልካያ ርእሳ ትሓምም እያ። ሕጂ ኣብቲ ደገ ኮይኑ እዩ እታ ጋሻ መፅያ ዶ ድብላ እምበረ ኣይኣቱን እዩ። ሕጂ ኣብቲ ደገ ኮይኑ እታ ጋሻ ንፅበያ መፅያ ዶ ይብላ ኣብቲ ደገ ኮይኑ። ኣይመፀትን። ድሕረይ መፅያ ማለት እዩ። ዳሕራይ ኣጋጣሚ እሱ እታ ጋሻ መፅያ ዶ ኢልዋ፣ እወ መፅያ ኢላቶ። ረኺበዮ ከይደ። ተጋዳሊት ናይ ጀብሃ ምዃና ኣይፈልጥን እዩ፣ ግን ከም ጋሻ እዩ። ግን እሳ ጀብሃ ስለ ዝኾነት እታ ሰበይቲ ግን ኣይኣትዋን እዩ። ደሓይ ንዓይ ኩሉ ቢልኒ እቲ ወረቓቕቲ ብኩሉ ኪዳነ ኣብ ከነዋፃፂናዮ ኢና። ኣብ ተበገስናያ ክትብገሲ ኢኺ ኢሉኒ። ብሰላም ሽወግ ከይደ ምስ ሰብኣየይ ምስ ኣሕሙተይ ምስ ኩሎም ቤተሰብ ኣብ ሽወግ ተረኺበ ማለት እዩ። ስለዚ ኣብዚኣ ይውዳእ። ብሰላም ኣብ ሱዳን ኣትየ። ብጣዕሚ ምስትንክር ነገር እዩ። ግን ኣነሲ ኣብ እዚ ኩሉ ተጣቢብክን ነታ ካልኣይትኺ ከዓ ኣተባቢዕኪ ኣስመራ ኣቲኽንሲ ወላ ክሳዕ ዝኾነ ዝኸውን ናይ ጀብሃ ወይ እቲ ውድብ ይምለስ ድዩ ወይ ከዓ ቀፂሉ ድዩ ክሳዕ ዝኾነ ዝኸውን ከምቶም ካልኦት ኢድና ሂብና ንፀንሕ ዘይመበሊኺ ምኽንያት እንታይ እዩ ነይሩ? እቲ ኒሕ ድዩ? እቲ ሓቦ ድዩ? ኣነ ዶ ኢደይ ክህብ ድዩ? ዋ ምሽ ነጊረካ ክንኣቱ ከለና ኣንስቲ ተጋደልቲ ኢልና ኢና ኣቲና። እወ እወ። ስለዚ ኣነ እቲ ፍርሐይ ዝነበረ ሓስየ ስለ ዝኣተኹ እንድሕር ደኣ ድፈልጡኒ ረኺበ ከም በዓል ሃይለ ከምቶም ካልኦት ዝበልኩ ካድራት ኣብኡ ዝነበሩ ናይ ፀጥታ ካድራት ናይ ፖለቲካ ዝነበሩ ኣብ ሓሙሽተ ክልቲኦም ኢዶም ዝሃቡ ኣነ ኣብ ሽግር ክኣቱ እየ። ምክንያቱ ፍሉጥ እንድዩ። እቲ መንግስቲ ፅሒፈ ኣትየ ዘለኹ ንመንግስቲ ኢትዮጵያ ገባር እየ፣ ሓንቲ ዝፈልጦ ነገር የብለይን። ሰብኣየይ ተጋዳላይ ከይዱ ምስኦም ኣነ ከዓ ክነብር መፅየ ኢለ እየ ሓስየ ዘለኹ። ስለዚ ኣነ ኣብ ዓይኖም ክኣቱ እየ እንድሕር ተጋዳሊት ምዃነይ እሞ ሃይለ ስላሴ ይብለካ ኣለኹ፣ ሃይለ ወልደ ስላሴ ፀጥታ ምስኡ ከም ዝነበርኩ ኩሉ ነገር ስለ ዝፈልጥ ኣነ ብዙሕ ፍርሒ ነይሩ። ስለዚ ኣነ እቲ ፍርሐይ ንሱ ክፅበያ ስለ ዘይከኣልኩ እምበር ኣነ ንሳን ተሰማማዕናሉ ንሶም ኢሎምና እዮም። ከምታ ጀብሃ መብፅዓ ዝገበርኩላ ኣብ ሱዳን ከብፅሓክን እየ ኢሎምና እዮም። ንዓ ኣብፂሖማ እዮም ክነግረካ። ንዓ ኣብፂሖማ እዮም። ብድሕሪ 2 ዓመት ድዩ ዓመት ፀኒሓ ኣብፂሖማ እዮም ንሱዳን ከምታ ውዕሎም እቶም ሰብኣይ ውዕሎም ገይሮም እዮም። ስለዚ ኣነ ግን ፍርሒ ስለ ዝነበረ ንክልተ መልሓስ ስለ ዝተዛረብኩ ንዓይ ጥራሕ ዘይኮነ ንስድራ ቤተይ እውን ክልክም እየ። ስለዚ እሳ ስለ ዘፍርሓትና ኣነ ቀልጢፈ ወፅየ። ጓለይ ገዲፈ ኣብኡ ቀልጢፈ ወፅየ። ኦኬ፣ ሕጂ ናብኡ ክመፅእ፣ ሕጂ ክትወፂ እንከለኺ እታ ንስኺ ከም ዘውፃእኪ እምበር እታ ህፃን ጓልኪ ኣበይ ገዲፍካያ ኣዕለልክና? እንታይ ጌርኪ ብዛዕባ? እቲ ክወፅእ ከለኹ ሒዘያ ክወፅእ ከም ዘይክእል እፈልጥ እየ። እቲ መንገዲ ፈልጦ እየ፣ ተጋዲለሉ እየ። ንጓለይ ሒዘያ ክወፅእ ከም ዘይክእል ኣይፈልጥን። ጓል 3 ወርሒስ እንታይ እየ ክገብራ መንገዲ ኣነ? ስለዚ ሓፍተይ ስለ ዝነበረት ንሓፍተይ ከም ጓላ ኮይና፣ ሓፍተይ መምህር ኣብ ኣስመራ እያ ነይራ። ስድራይ ግን ኣብ መንደፈራ እዮም ነይሮም። ኣደይ ኣብ መንደፈራ እያ ነይራ ምስ ንእሽተይ ሓፍተይ። ስለዚ ነዚኣ ቆልዓ ሒዘንኣ ክኸዳ ንመንደፈራ። ምክንያቱ ጓልቲ ዓባይ ሓፍተይ ኮይና ንክትፍለጥ ገይሮም እዮም ከይዶም። ምክንያቱ ናተይ ኮይና ክትፍለጥ ኣይደለየን፣ ከምኡ ገይረን እየን ወሲደንኣ። ስለዚ እቲኣ ጓለይ ኣብኡ ዓብያ፣ ኣብ መንደፈራ ዓብያ ጓለይ ምስ ኣደይ። ስለዚ እታ ቆልዓ ገዲፈያ ወፅየ ማለት እዩ። ስለዚ ምስ ኣደይ ምስ ሓፍተይን ኣብኡ ምስ ኣሕዋተይ ዓብያ ማለት ምስ ዓባይ ሓፍተይን ምስ ሓሳስ ልደ ሓፍተይን ኣብ መንደፈራ፣ ሓፍተይ ኣብ ኣስመራ እያ ዓባይ፣ ግን ምስ ኣደይን ምስ ሓፍተይን ኣብ መንደፈራ ዓብያ ጓለይ፣ ጓል ሽዑ ምስ ወሰድዋ፣ ምስ ወሰድናያ። ስለዚ ተሰማሚዐ ምስ ስድራ እየ ወፅየ። መዓስ ወፅያ? ድሕሪ 7 ዓመት ክገርመካ ሱዳን፣ ኣብ ሱዳን ምስ መፃና ኣይጠዓመናን ክነውፃ። ንኣሜሪካ ምስ መፃና ናታ ትገርመካ፣ ንሳ ድማ ደምፃ ተሳኢና በይና መፅያ እታ ጓለይ ካብ ሱዳን። ናብ ብዙሕ ሽግር እያ። ኣብ ሱዳን ምስ መፃና ናብዚ ኣጋጣሚ ኮይኑ ኣደይ ጥራሕ ስለ ዝነበረት ኣደይ ኣይጠዓማን፣ ምስ ዕብየት እውን ነይሩ ሒዛታ ንክትመፅእ ኣይጠዓማን። ስለዚ ንሕና ምስ መፃና ኣደይ ሒዛታ መፅያ። ሓንቲ ሓፍተይ ምንኣሰይ ነይራ ተጋዳሊት ናይ ጀብሃ። ናብ ሱዳን፣ ናብ ሱዳን። ሓፍተይ ነይራ ናብ ሱዳን ናይ ጀብሃ ተጋዳሊት ከምዚ ከማይ ዳ ኣተወት ኣብ ሱዳን ነይራ። ናብኣ ሒዛታ መፅያ ኣደይ። በቲ ንሕና ዝበልና ግን ከይድና ፀኒሕና ንሕና። ስለዚ ኣብ 7 ዓመታ ምስ ሓፍተይ ምስ መፀት ክገርመካ ናታ ድማ ሓፍተይ ድማ ኩሉ ወረቃቅቲ ጌርናላ ወዲኣ ንፍላይት እንዳተፀበየት ኮይኑ። ወይ ጉድ። እቲ ሽግር ነበረካ። ሕጂ እታ ጓለይ ምስ መን ተሪፋ? ምስ ጓል ኣኮይ ኣብ ሱዳን ትቕመጥ ነይራ ጓል ኣኮይ። እቲ ዝለመደት ኣደይ ተመሊሳ ነስመራ። ኣደይ በቲ መንገዲ ከዓ በቲ ኣነ ዝመፃኽዎ እየን መፅየን። ሰማልካ ካብ ተሰነይ መፅየን፣ ካብ ተሰነይ ትኺለን ንኸሰላ ኣትየን ማለት እዩ። ብክንደይ ፀገም ሳተን ከዓ ምስ ኣደይ። ሕጂ ኣደይ ገዲፋታ ናብ ጓል ኣኮይ ከይዳ። ምክንያቱ ኣደይ ክትምለስ ኣለዋ። ሓፍተይ ከዓ ፕሮሰሳ ወዲያ ንኣሜሪካ መፅያ ምስ ደቃ ወረቐት ስለ ዝገበርናላ። ሕጂ እታ ቆልዓ በይና ተሪፋ። ዳሕራይ ከዓ እቲ ኩሉ ወረቓቕቲ ምስ ወደአት ድማ ደምፃ ከዓ ተሳኢኑ። ንእሽተይ ስለ ዝኾነት። ንእሽተይ እያ፣ ጓል 7 ዓመት እንድያ። ዳሕራይ ሓንቲ መሓረይቲ ንኤልኤ ትኸይድ ዝነበረት ኣነ ክማልኣ ኢላቶም። ኣይትፈልጠናን እያ ንዓና ኣብ ኤርፖርት ምስ ሓተቱ ማለት እዩ። ናታ መፅያ ኣብ ኒውዮርክ ራኺባትና። ካብ ኒውዮርክ ግን በይና እያ ክትመፅእ። እታ ጓል ካብ ኒውዮርክ ናብ ካልእ ክትከይድ እያ። ኣብ ኒውዮርክ ብቴሌፎን ኣራኺቦምና። እታ ሆስቴስ ብሓላፍነት ሒዛታ መፅያ። ሆስቴስ ኣረኪቦምና ማለት እዩ። እዚ ምስ መፀት ኣብ 7 ዓመት። ተጋዲላ እያ እሳም። እሳም ተጋዲላ። ገርመካ። ከምዚ ኢላ ድማኒ ንሳ ድማ ኣብ ድሕሪ 7 ዓመታ ኣይትፈልጠናን እያ ንዓና መን ምዃንና፣ ግን ወረ ነይርዋ። ኩሉ ከዓ ብጣዕሚ በላሕ እያ ነይራ እታ ቆልዓ። ከስሕቐካ እቲ መንደፈራ ሰብ ምሽ ጓል ትልን ትብርሃ ይብላ። ሕጂ ሳ ኖ፣ ኣነ ጓል ትልን ትብርሃ ቀስ ኢላ ከይዳ ኣብቲ እዝነን ጓል ትልን ሰብ ከይሰምዕ እምበር ጓል ትልን ትብርሃ ኣይኮንኩን ኣነ። ኣነ ኣቦይ ተጋዳላይ እዩ። ዕቑባይ ዓደይ ከዓ ኣብዚ እዩ ዓደይ። ኣደይ ከዓ ተጋዳሊት እያ ትብሎም። ሕጂ ኣደይ ትፈርሕ፣ ወግ ትእስረኒ እያ፣ እንታይ ጉድ እዩ ገለመለ ትብል። ሕጂ ብዙሕ ሰብ እዩ ብኣ ዝዛረብ። በላሕ እያ ነይራ ውኸላ። ኖ፣ ኣነ ኣቦይን ኣደይን ተጋደልቲ እዮም። እዚ ኣቦ ሓጎይ፣ ብሽም ኣቦ ሓጎይ እየ ዝፅዋዕ ዘለኹ ትብሎም። ስለዚ ከምዚ ኢላ ብሰላም ኣትያ። እቲ ኣነ ትንክፍ ትንክፍ ኣቢለ እየ እቲ ታሪክ ኣብ ቴሌፎን ኖ፣ ኣይ ኖ፣ ክኣክል ስለ ዘይክእል፣ ብዙሕ ታሪኻት ዘሎ ትንክፍ ትንክፍ ኣቢለ እየ ዝገድፎ ዘለኹ ማለት እየ። ኖ፣ ኖ፣ ፅቡቅ ኢኺ ኣቕሪብክልና። ኣነ እውን ካብኡ ንላዕሊ ብዙሕ ሕቶታት ክሓተኪ ኣይደልን። እቲ ሰዓት ውሕፅር እናበለ ብምቅሩ እናሓደግናዮ እንተኸድና እዩ ዝሓሸ። ዝኾነ ቅድሚ ምውዳእና ገለ ርእይቶታት ወይ ሕቶታት እንተልዩኩም ንገነት ኣቕርቡላ። ብድሕሪኡ መደብና ክንዓጹ ኢና። ምስዚ መዓልቲ እዚ ክነተኣሳስሮ ሲ ምስ ናይ ደቂ ኣንስትዮ መዓልቲ ኣኽብሮት ኢልካ እንዲኻ ፀዊዕካያ ንገነት። እወ። Excuse me. ወሲ። ሕጂ ሲ ክልተ ተመክሮ ትነግረና ኣላ። ነታ ተጋዳሊት ጓል ኣንስተይቲ ኣይፈልጣን ኮይነን እምበር ናይ ዓለም ደቂ ኣንስትዮ ምኾርዓ ነይረን። ሕጂ ኣብቲ ኣርምድ ስትራግል ዝሳተፋ ዝነበራ ደቂ ኣንስትዮ ተመክሮአን ክገልፃ ከለዋ፣ እቲ ተመክሮ እቲ ንዓና ጥራይ ዘይኮነስ ንኩለን ደቂ ኣንስትዮ ዓለም ዘሐብን ተመክሮ እዩ ነይሩ ማለት እዩ። እቲ ንስደት ቅድሚ ምምርሓ ከማን ዋላ እቲ ናይ ውላድ ነገር ነደ ከመይ ካልኣይ ሸኸም ናብኣ ይወርድ ምዃኑ ንሳ ስለቲ ትጠንሶን ትወልዶን ዘላ እቲ ቆልዓ ክትሕብ ወይ እታ ቆልዓ ክትሕብሕባ ከዓ ስለ ዘለዋ ተመደ፣ ናይ እታ ቆልዓ ጉዳይ እንታይ ክትገብር ኣለዋ ከዓ እቲ ሓላፍነት ናብኣ ኣሎ። ስለዚ ናይ ኣደ ተመክሮ ኣሎ ኣብቲ ኩነታት እቲ። መሊሳ ተሰዲዳ ክትወፅእ ከላ ከዓ ናይ ስደተኛ ጓል ኣንስተይቲ ከጋጥማ ዝኽእል ሽግራት፣ እዚታት ኩሉ ሲ ናይ ሓንቲ ኤግዘምፕላሪ ዝኾነ ተመክሮ እዩ ማለት እዩ። ኣብ ገድሊ ከም ኣደ፣ ከም ጓል ኣንስተይቲ፣ ከም ስደተኛ ጓል ኣንስተይቲ። ስለዚ ተስቲሞኒያል እዩ። ሕጂ ብዚ ናይ NPR ምሽ ንሰምዕ፣ ገለ ወይ ስድራ ቤት ይኾኑ ወይ ሓደ ሰብ እውን ክኸውን ይኽእል፣ ገለ ካብ ዘጓንፎ ይገልፅ እሞ ኢምፓክት ንነብሱ ጥራይ ዘይኮነስ ነቲ ሕብረተሰብ ዘሕስቦ ነገር ይኸውን። ነቲ ሰብ እቲ ዘጓንፎ ወይ ነቲ ስድራ እቲ ዘጓንፎ ኣብቲ ማህደር ናይ መዝገብ ናይ ተመክሮኦም ከም ዘብልዎ፣ ከም ዘቐምጥዎ ከዓ ይነግሩ ማለት እዩ። ኣብ NPR ኩሉ ግዜ ኣሎ መዓልቲ መዓልቲ ዝህቦ ተመክሮታት ብጣዕሚ ኣገዳሲ ዝኾነ ንእሽተይ ዛንታ ይኸውን እሞ ብምሉእ ዛንታ ናይቲ ሰብ ዘይኮነስ ኢምፕረስ ዝገብር ነገር ዘጓንፎም ከመይ ገይሮም ሃንድል ከም ዝገበርዎ። ሕጂ እዚ ከዓ ከምኡ እዩ። ሕጂ ነይሩና ተድኸውን ሲ እዚኣስ ፋይል ምኾነት ነይራ ናብኡ ማለት እዩ። ባት ከምቲ ኩሉ ዕድለኛታት ክንኮኖ ዘይከኣልና፣ እዚ ከዓ ንሱ ናቱ ተራ ሒዙ ቦትኡ ክረክብ ኣይከኣለን ኣሎ። ግን በዓል ዘርኡ፣ መምህር ዘርኡ እንድሕር ዓቂብኩሞ ፀኒሕኩም፣ ግዜኡ ክህልዎ እዩ፣ ተኸቢሩ ዝቕመጠሉ ፋይል ዝኾነሉ ተመክሮ ማለት እዩ። በቲ ሓደ ሸነኽ ከዓ ከምቲ ዓንተይ ዝበልክዎ ሓበን ናይ ኩለን ደቂ ኣንስትዮ ዓለም እዩ እዚ ተመክሮ ናትኪ ገነት። Thank you for sharing ክብል ደልየ። Thank you. ወዲኤ ዘርኡ፣ ድምፅኻ ይስማዕኒ ዘሎ። ሚውት ኢኻ ዘለኻ ዘርኡ። ኦኬ፣ ብጣዕሚ ፅቡቅ ርእይቶ። ብኡ እውን ናብቲ ንእሽተይ መዘክርና እንተንግንፅል ኢለ ዝሓንፀፅኳ መፅሓፍ፣ ነፍሲ ወከፍ ተጋዳላይን ዝተሞከረን ተተመክርኡ እንተዝፅሕፍ ወይ እውን እቲ ክፅሕፍ ዘይክእል ንክፅሕፉ ዝኽእሉ ታሪክ እንተዝህብ፣ ታሪክ ሰውራ ኤርትራ ብፍላይ ከዓ ታሪክ ተጋድሎ ሓርነት ኤርትራ ሙሉእ ኮይኑ ክቐርብ ምኸኣለ ነይሩ ዘበለኒ። ስለዚ ብዙሕ ታሪክ እዩ ዘሎ ብሓፈሽኡ ናይቲ ሰውራ፣ ብፍላይ ናይ ደቂ ኣንስትዮና ከዓ ዘይተጣዕመ ታሪክ እዩ ናይ ብሓቂ። እዚ ሎሚ ገነት ኣልዒላቶ ዘላ ብዙሓት ክንፅበየን ንኽእል፣ ኣነ ብፍላይ ክፅበየን ዝፀናሕኩ ጀጋኑ ብዙሓት እየን። ምናልባት ከምኡ እናበላ እንተቐሪበን ኣዝዩ ናብቲ ሓድሽ ወለዶ ነዚ ካብ 40 ዓመት ንታሕቲ ዘሎ ኩሉ ሓንቲ ዝፈልጦ ነገር የለን። ብሓንቲ ወታደራዊ ጅግንነት ናይ ሻዕብያ ጥራሕ እናተማህረ ታሪክ ተጋድሎ ሓርነት ኤርትራ ዝበሃል ሰሚዑ ይፈልጥን። ምክንያት እንታይ ኣይኮነን፣ ሓንቲ ፀላኢት ከዓ ኣይተ ኢሳያስ ወያኔ ኣላቶ እናተባህለ ዝዓበየ መንእሰይ። ካልኣይ ከይመራመር ከዓ ላዕለዋይ ትምህርቲ ከይቅፅል ዓፅዎ ካብ 17 ዓመት ዝዕድሚኡ ግሬድ 10፣ 11 ኣብ ዝበፅሓሉ ናብ ወታደራዊ ጉዳያት ይኸይድ። ስለዝኾነ ካሊእ ካብ ዝብሎ ክመራመር ናይ ዝኽእል ዓቕሚ እውን የብሉን ወይ ባዕሉ ፈቲሹ ክረክብ እውን የብሉን። ብዝኾነ ብከምዚ ዝኣመሰለ እናቐረበ በብግዜኡ ብዝበለፆም ከቕርብዎ ዝኽእሉ ብዙሓት ክህልዉ ይኽእሉ እዮም ኢና ንፍትን ዘለና እሞ ፅቡቅ ግሩም ዝኾነ ታሪኽ ኢኺ ኢልክና፣ ሓቅኺ ኢኺ። ማሕሙድ፣ ጀሚርካ ዶ ነይርካ? እወ፣ ቁሩብ ንእሽተ ስተ ኣላትኒ። እወ። ጽቡቕ ገይራ ወይዘሮ ገነት እቲ ንዓ ዘጓነፈ ብጣዕሚ ብስታይ ብጽቡቕ ኣገባብ ገሊጻቶ። ኣነ ግን እንታይ ይብል መስለካ፣ ታሪኽ ባዕሉ ኣይዛረብን። እቲ ኣብቲ ታሪኽ ዝነበረ እዩ ዝዝንትዎ ወይ ዝጽሕፎ። ኣብዚኣ ቁሩብ ሽግር ኣላና። እቲ ዝሓለፈ ተመክሮ ከይኸድና ከለና እንተ ደኣ ጽሒፍናዮ፣ እዚ መጻኢ ወለዶ ክፈልጦ ኣለዎ ዝብል ስለ ታሪኽ ከምኡ እዩ። ታሪኽ ነቲ ዝነበረ ኣይኮነን፣ ነቲ ዝመጽእ ዘሎ እዩ ክፈልጦ ዝጸሓፍ እያ። እምበር ንሱ ክምለስ ኣይክእልን እዩ፣ ዋላ እቲ ዝጸሓፎ እውን ኣይምለስን እዩ፣ መይቱ ይኸውን። ስለዚ እቲ ጽሑፍ እንተ ደኣ ተሪፉ፣ እቲ ታሪኽ ክቅጽል እዩ ማለት እዩ። እንታይ እቲ ወለዶ ከንብቦ እዩ፣ እቲ ወለዶ ክፈልጦ እዩ። እቲ ወለዶ ከዓ፣ እቲ ሓድሽ ወለዶ ነቲ ካልእ ወለዶ እውን ክውስኸሉ እዩ እቲ ናቱ። ከምዚ እዩ እቲ ምዕባለ ናይቲ ሕብረተሰብ፣ ከምዚ እዩ ዝቕጽል መስለኒ። ያኒ እቲ ዝሓለፈ ነቲ ዝመጽእ ዘሎ ይገድፍ፣ እቲ ዝመጽእ ዘሎ ነቲ ዝመጽእ ዘሎ ገዲፉ፣ ከምዚ እዩ እቲ ጉዳይ ንቅድሚት ዝኸይድ። ኣነ እንታይ ኣለኒ፣ ቁሩብ ሾርት ኣለኒ ኣብዚ ጉዳይ እዚ ኩሉ ብጠቕላላ፣ ወብፍላይ እቲ ሮል፣ ግደ ናይ ጓል ኣንስተይቲ ኤርትራ ብጣዕሚ ዓቢ ነይሩ፣ ኣድማዒ ነይሩ። ግን ከምቲ ልሙድ ኩሉ ሻዕ እቲኣ ጓል ኣንስተይቲ ዳይመን ኣብ ሰከንድ ሌቨል ኢና ንርእያ። ቁሩብ ኩላትና ያኒ ኣብቲ ገዛ ከምኡ ዓቢና፣ ዋላ ኣብቲ ምዕቡል ዓዲ ትብሎ እውን ኣሎ እዚ ነገራት እዚ። ግን ኣብቲ ናትና ከዓ ዝገደደ እዩ። ንምንታይ ናይቲ ምጣነ ሃብታዊ ሽግር ኣላ፣ ከማን እቲ ሰብኣይ እዩ ቁሩብ ቅርሺ ሒዙ ዝመጽእ። ስለዚ ኣነ እንታይ ብል፣ ኩላትና ተሓባቢርና እቲ ታሪኽ ብዛት ብፍላይ እዚ ናይ ሮል ናይ ጓል ኣንስተይቲ ኤርትራ ኣብ ቃልሲ ኤርትራ ብጠቕላሉ ናይ ጀብሃ ይኹን ናይ ሻዕብያ ይኹን ናይ ካልኦት ዋላ ብዙሓት ኣለዉ መሳኪን ዘይፍለጡ ቀደም ኣብ ስታታት ዝእሰራ ዝነበረን ዝቕትላ ዝነበረን ብዙሓት ኣለወን። ገለ ክዳውንቲ ንተጋደልቲ ሒዝክን ይበሃላ፣ ይእሰራ፣ ይቕጥቅጣ። እዚታት ኩሉ ተኣኻኺቡ ብሓንሳብ ሓደ ስታይ ክህበና ይኽእል እዩ። ሓደ ያኒ ገጂፍ ተመክሮ ናይ ቃልሲ ጓል ኣንስተይቲ ኣብዚታት እንተሰርሐና ዘመሓሸ ነይሩ ይብል ኣነ። ምሳና ስጋብ ኣለና ንሕና ሕጂ ሓፍትና ኤልሳ ኣላ፣ ካልኦት ኣለዉ ከማን። ዋላ ኣብ ሱዳን ጌርና ቅድሚ እዚኣ እውን ተዘራሪብና ነርና ምስ ወይዘሮ ኤልሳ። ኤልሳ፣ እወ። ብሓንሳብ እንተ ደኣ ተኣኪቡ፣ ብሓንሳብ እንተ ደኣ ወፂኡ ዝሓሸ ይኸውን እብል ኣነ። ገነት ትፈልጦ፣ ኤልሳ ትፈልጦ፣ ፋጥማ ትፈልጦ፣ ማሕሙድ ዝፈልጦ፣ ዕቕባይ ዝፈልጦ፣ ኩሉ ብሓንሳብ ተኣኪቡ እንተ ደኣ ይወፅእ ቁሩብ ኣድማዒ ክኸውን ይኽእል እዩ። እውን እቲ ዝመፅእ ዘሎ ወለዶ እውን፣ ወላ እቲኣን ኣዋልድ፣ እቲኣን ኣጓላትና ሕጂ እንተ ደኣ ፈሊጠን ከምዚ ይቃለሰን ነይረን፣ ኣዴታተን፣ ዓባያተን ይፍተኽሩ ብዩ፣ ያኒ they feel proud። ፈኣነ ከምዚ ኣብዚታት ኣብቲ ግብራዊ ጉዳይ እንተዝኣተና ዝሓሸ እዩ ይብል ኣነ። ንምንታይ ኩሉ ሻዕ ንሕና ያኒ ኣብ ስታይ ኢና ንነብር ዘለና፣ ኣብ ታሪኽ ኢና ንነብር ዘለና። ከምዚ ነርና፣ ከምዚ ነርና፣ ከምዚ ነርና። ግን እቲ ከምዚ ነርና፣ ነቲ መንእሰይ ከምዚ ነይሮም ነብሎም የለናን። ያኒ ከምዚ ነይሮም ከነብሎም ከዓ ቁሩብ ማቴሪያል ክንገድፈሎም ኣለና ዝብል ሓሳብ ኣለኒ። ቴንክ ዩ ገነት፣ ብጣዕሚ ጽቡቕ ተመክሮ ገሊጽክልና። ያኒ ቴንክ ዩ ቨሪ ማች። Welcome. እወ ሓቁ እዩ መሓሙድ፣ ቅድሚ ሕጂ እውን ሴም ኣይድያ ኣቕሪቡልና እዩ። ክሳዕ እውን ተን ንሕና ክንረኽበን ዘይንኽእል ኣብ ከባቢና፣ ኣነ ሕጂ ገነት ረኺበ ኣለዎ፣ ካሊእ እውን ከምኡ፣ ካብ ሱዳን ይኹን ምሳሌ ጅምዓ ዑመር ኣልዒልና ነይርና፣ ዓምር ክረኽበልካ ኢሉ ነይሩ። በዝኾነ በዝን በትን ጌርናሲ እንተንጅምሮ ሓደ ግዜ ካብኡ እናቐፀለ ምኸደ ነይሩ። ሕጂ ገነት መፅያ ኣላ፣ ካብ ዝነበራ መቓልስታ ብህይወተን ዘለዋ ዘይተሰዋኣ ክትረኽበን ትኽእል እንተልያ፣ ንግስትላ፣ ካልኦት እውን ጠቕሰን ዝፀንሐት ተታሪኸን ክህባና ብዝኽእላሉ መገዲ እና እንእክበሉ ሜካኒዝም ምስራሕ ኣዝዩ ፅቡቕ እዩ። እዚ ኣሎ ሕጂ ንባዕሉ እዚ ኣብዚ ሸው ቀሪቡ ዘሎ ሰነድ እዩ። ምክንያቱ ክፀንሕ እዩ። ካብኡ ምሕላፍ ጥራሕ እዩ ዘገድሰና ማለት እዩ። ግን ክህብትም ይኽእል። ምክንያቱ ከምቲ ዝበለቶ ገነት፣ እቲ ብሓፈሽኡ ክትጠቕሶ ትደሊ ኣብ ዲቴይልስ ከይኣተወት ክትጠቕሶ ትደሊ እናጠቐሰት እያ ነቲ ሰዓት ክትውድኦ ፈቲና። ኣነ እውን ብኺኑ ፍልቕ ኢለ ክሓታ ኣይደለኹን። እቲ ንሎሚ ከተቕርበልና ትኽእል ኣቕሪባትልና ኣላ ማለት እዩ። ስለዚ ግድን ከምኡ ክንገብር ንፈትን። ዓምር ትብሎ እንተዘየልዩ፣ ዓምር ትሰምዓና ደለኻ? ወላ ሰምዓካ ኣለኹ፣ እወ፣ ኣለኹ ምሳኹም፣ እወ። ኦኬ። ንመጀመርታ የቐንየልና ሓፍትና ተጋዳሊት ገነት፣ ከምኡ ንኩለን ተጋደልቲ ደቂ ኣንስትዮ ኣብ ሰውራ ኮነ ኣብ ካልእ ስራሓት ግዲአን ዘበርከታ፣ ዕለት 8 መጋቢት ወይ 8 ማርች መፅእ ኣሎ ንኩለን በዚ ኣጋጣሚ እንታይ ትብሎ ንብለን መብሩክ። ግን ከምቲ ዝበልኩሞ ተዛሪብና ነርና እውን ቅድሚ ሕጂ፣ እቲ ታሪክ ኣይተፃሓፈን ኣይተዘንተወን ኣሎ። ታሪክ ንክፍለጥ ኣድላይ እዩ። ዘካይዶ ቃልሲ ቀሊል ስለ ዘይኮነ፣ ዘይነበረ ናይ ግድን ክስነድ ስለ ዘለዎ፣ ንዑ እንደገና ከዘኻኽር ይፈቱ። ዝብሎ የብለይን። ኣብዚኣ ይውድእ። ሽክረን። ኦኬ፣ ክቡራት ተኸታተልትና፣ ናይ ሎሚ መደብና ኣብዚ ይፍጸም። ይኹን እምበር ምናልባት ምስ ገነት ክህልወና ዝኽእል ኣኼባ ሎሚ ንመጀመርቲ እዩ። ካልኦት ተጋደልቲ ብፆት ሒዛ እውን ትመፀና ትኸውን። ካብ ተጋድሎ ሓርነት ኤርትራ ጥራሕ ዘይኮነ፣ ካብ ህዝባዊ ግንባር ዝነበራ ጀጋኑ ተጋደልቲ ንታሪኸን፣ ታሪክ ሰውራ ኤርትራ ስለ ዝኾነ፣ ኩለን ከዓ ምእንቲ ክልተ ዕላማ፣ ሓደ ምእንቲ ሃገራዊ ናፅነትን ህዝባዊ ሓርነትን ክቃለሳ እንከለዋ፣ ብካሊእ ወገን ከዓ ምእንቲ ማዕርነት ጓል ኣንስተይቲ እየን ተቓሊሰን። ስለዚ ኣበይ ኮይነን ይቃለሳ? እቲ ውድባት ናይ መቃለሲ መሳርሒ ደኣሉ እምበር፣ ንጓል ኣንስተይቲ ኣብዚ ኢኺሉ ዘቐምጥ ኣይኮነን። ስለዝኾነ ከምቲ ማሕሙድ ዝጠለቦ ክፍትን እየ፣ ክንፍትን ኢና ኣብ ንጋባእ መፅኤን ተመክሮታተን ክገልፃልና። ስለዚ ናይ ሎሚ መደብና ኣብዚ ይፍፀም። ኣብ ዝመፅእ ክሳዕ ንራኸብ ደሓን ቀንዩ። ዝኽሪ ነቶም ምእንታና ምእንቲ ሃገርናን ዝወደቑ ጀጋኑ ሰማእታትና።